ሰላም ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ። ካብ ዝመጽእ ሰንበት ጀሚርና ከምቲ ቅድም ኣቢልና ኣብ ዝሓለፈ ልዕሊ ሓደ ዓመት ብሓድሽ ኣወዳድባ ንመዘናግዒ መደባት ሰንበት ምስ ድምፂ ሓፋሽ ክንዓዮ ዝጸናሕና፣ ሕጂ እውን ካብ ዝመጽእ ሰንበት ጀሚርና በቲ ቅድሚ ሕጂ ዝነበሮ ኣወዳድባ ክንጅምር ምዃንና በዚ ኣጋጣሚ ክንሕብር ንፈቱ። ብመሰረት ወፂኡ ዘሎ ናይ ኣዳለውቲ ሰሌዳ ዝመጽእ ሰንበት ኣባላት ሬድዮ ኑማ ዘዳልውዎ መዘናግዒ መደባት ሰንበት ምስ ድምፂ ሓፋሽ ክህልወና እዩ። ብድሕሪኡ እውን ኣባላት ድምፂ ሓፋሽ ኤርትራ ጨንፈር ትግርኛ ዘዳልውዎ መደባት ክቐርብ እዩ። ኣብ መወዳእታ ከዓኒ ብኣባላት ሬድዮ ዛራ ዝቐርብ መደብ ክህልወና እዩ። ቅድሚ ናብቲ ዝመጽእ ሰንበት ዝዳሎ ሓድሽ መደብ ምስጋርና ግን ኣብ ዝሓለፉ ኣዋርሕ ኣብ መዘናግዒ መደባት ሰንበት ምስ ድምፂ ሓፋሽ ኣባላት ናይ ሰለስቲአን ጨናፍር ንዝሰርሕዎ መደባትን ዝሓልፍዎ ዝነበሩ ሃልክን ካልእን ኣመልኪትና ኣብዚ ናይ ቅድሚ ቀትሪ ፈነወና ከነዕልል ኢና። ኣብ ናይ ድሕሪ ቀትሪ ፈነወና ድማ ምስ ኣባላት ናይ ሰለስቲአን ጨናፍር ዝካየድ ዕላል ክህልወና ምዃኑ በዚ ኣጋጣሚ ክንሕብር ንፈቱ። ሕጂ ኣብዚ ኣብ ስቱድዮ ምሳይ ኣማኑኤል ኣልኣዛር፣ ካልድ መሓመድ ብርሃን ከምኡውን ዮናስ ኣብርሃም ሓጎስ ኣብ ስቱድዮ ምሳይ ኣለዉ። ስለቲ ዝሃብኩምና ግዜ ብሽም ተኸታተልቲ የመስግን። ዝተፈላለዩ ሕቶታት ክህልወኒ እዩ። ሕራይ ዮናስ፣ ብኣኻ ክንጅምር ኢና። ዮናስ፣ ኣብ ዝሓለፈ ናይ መዘናግዒ መደባትና ንጨንፈር ትግርኛ ጠርኒፍካ ኢኻ ኣብዚ ናይ መዘናግዒ መደባት ሰንበት ምስ ድምፂ ሓፋሽ ክትሳተፍ ጸኒሕካ። እስከ መጀመርያ ቀዳምነት ትህብዎ ዝነበርኩም መደባት ከመይ ዝመስል ነይሩ? ብኡ ክንጅምር። ከምዚ ዝጠቐስካዮ እቲ ቀዳምነት ዝወሃቦ መደባት እቲ ኩልና ንሰርሖ እዩ። ንሕና ፍሉይ ኣይኮነን፣ ግን ናይ ኩልናስ ሓደ ዓይነት እዩ። ሓደ እቲ ኣብ ውሽጥና ዘሎ ማለት እዩ፣ ኣብ ሃገርና ዘሎ፣ ኣብ ከባቢና ዘሎ፣ ንዕኡ ኣተኩሮ ምሃብ እዩ እቲ ቀዳማይ። ፍሉይ ፍጻሜታት ብምትኳር ማለት እዩ። ምትኳር ጥራይ ዘይኮነስ ምስ ፈጸምቱ፣ ንኣብነት ፍሉይ ፍጻሜ ዘንጸባረቐ ሰብ ተኮይኑስ ንዕኡ ምርካብ፣ ዋላ ይርሓቕ ይቕረብ ማለት እዩ። እዚ ኩሉ ተካይዶ ጻዕሪ እዚ ብውሽጥኻ ስለ ዝኾነ እሞ እቲ ተካይዶ ጻዕሪ ከዓ ኣብ ግምት ይኣቱ ማለት እዩ። እቲ ካልእ ንብሎ ጽሑፍ ኮይኑስ ነቲ ጽሑፍካ ዝሕግዝ ወይ ሓጋዚ ዝኾነ መብርሂ ካብ ዝምልከቶም ወይ ካብ ክኢላታት ምውካስ ዝያዳ መብርሂ ንምርካብ ንብሎ እዩ። እቲ ካልእ ንብሎ ከዓ እቲ ቀንዲ ናይ ሰንበት ምስ ድምፂ ሓፋሽ ኢልና ንሓስቦ ኩልና እቲ ዋዛታት እዩ። ነቲ ሰብ ከተዛንዮ ክተስሕቆ ስለ ዘለካ ዝብል ከዓ እቲ ናይ ኩልና ዕላማ እዩ። እቲ ብቐጺሉ ንብሎ ከዓ እቲ ትርጉም ማለት እዩ። ስለዚ ኣብዚአን ዝጠቐስናየን ቀዳምነት ብምሃብ ብደረጅኡ እውን ብከምዚ ኢና ንዓዮ ማለት እዩ። እስከ ብኣ ከለኻ ዮናስ፣ እዚ ሓድሽ ኣወዳድባ ዘምፅኦ ለውጢ ከመይ ይግምገም? እወ፣ እዚ ሓድሽ ኣወዳድባ ካብቲ ዝጸንሐ ዝያዳ ንውድድር ዝድርኽ ኮይኑ ይስምዓኒ። ምኽንያቱ ሓደ እቲ ዓቕሚ ናይ ኩሉ ሓደ ክኸውን ኣይክእልን እዩ። ዝያዳ ሕጂ እንታይ ኣሎ? ዝያዳ ዓቕሞም ትፈልጦ። ንኣብነት ኣብ ናይ ድምፂ ሓፋሽ ተይልካ ኩልና ንፋለጥ ኢና ማለት እዩ። ዓቕሙ ኩሉ ትፈልጦ ኢኻ። ብሓንሳእ ዝተጓዓዝና ንነዊሕ ዓመታት እውን ክኸውን ይኽእል። ዝተጓዓዝና ስለ ዝኾናስ መን እንታይ መደብ ከቕርብ ይኽእል? ኣብቲ ናይ ብቕዓት ስራሕ ሲ ይረአየካ እዩ። ስለዚ ኣይሕድሰካን። ካልኣይ ብቐሊሉ ንክትራኸብ እውን ዕድል ኣለካ። ዋላ እኳ ኣብቲ ካልእ ስራሕና ብሓደ ንሰርሕ እንተኾና፣ ዘራኽበና እውን ብዙሕ ነገር እንተሎ፣ ብፍላይ ኣብዚ ናይ ሰንበት ከዓ ንድፊ ከተቕርብ፣ እንታይ ሓሲብካ ኣለኻ፣ ቀጻሊ ዘጋጥመካ ዘሎ ምዕባለታት ወይ ኣብቲ ሓሲብካዮ ዘለኻ ዘጋጥመካ ክፈሽለካ እውን ይኽእል፣ ዘይክሰልጠካ ይኽእል ወይ ተወሳኺ ሓሳብ ትደሊ፣ ኣብ ሓደ ጨንፈር ስለ ዘለኻ ጸገም ኣይህልዎን። ዋላ ኣብቲ ንገብሮ ኣኼባ እውን ሰሙናዊ ኣኼባ ኣለና ንኣብነት፣ ኣብኡ ኮይናስ ክንግምግሞ ንኽእል ወይ ኣብኡ ኮይና እቲ ንድፍና ክንዘራረብ ንኽእል ማለት እዩ። እዚ ሓድሽ ኣወዳድባ ሕጂ ነዚ ባይታ ዝፈጥር ዝያዳ ናይ ውድድር መንፈስ ዘሕድር ኮይኑ ረኺበዮ ማለት እዩ። ዝያዳ ኣብ ኣፍራይነት እውን ተራ ነይርዎ ማለት እዩ። ሕራይ ጽቡቕ። ካልድ ናባኻ ክመጽእ እየ። ንኣባላት ሬድዮ ዛራ ጠርኒፍካ ኢኻ ኣብዚ ናይ ሓድሽ ኣወዳድባ መዘናግዒ መደባት ሰንበት ምስ ድምፂ ሓፋሽ ክትሳተፍ ጸኒሕካ። እስከ ብወገንካ ኸ ኣብ መዘናግዒ መደባት ናይ ሰንበት ከመይ ዓይነት ቅዲ ኢኻ ትኽተል? ስለምንታይ ከ? ሕራይ መጀመርያ ተስፋ ልደት የቐኒየለይ ነዚ ዕድል ስለ ዝሃብከና ክንዛረብ፣ ርእይቶና ማለት እዩ። እቲ ቅዲ ክበሃል ከሎ ኩሉ ግዜ ኣብ እቲ ትሰርሖ መደባት እቲ ናትካ ውሽጣዊ ድሌት ዝደረኾ እዩ ክኸውን ዘለዎ ኢለ እየ ዝኣምን። እስኻ ዘይዓገብካሉን እስኻ ዘይኣመንካሉን እስኻ ከም ሰማዒ ኾንካ ኣብ ናይ ሰማዒ ቦታ ኾንካ ክትዘናግዓሉን ክትሕጎሰሉን ዘይትኽእል መደብ ምስራሕ ኣነ ኣይኣምነሉን እየ። ብዙሕ ዓይነት መደባት ንሰርሕ ኢና ከም ጋዜጠኛታት። ካብ ንምደብ ናብ እንዳ ዜና ኣትሒዝና ኣብ ብዙሕ ዓይነት መደባት ንኣቱ ኢና። ካብቲ ብዙሕ ዓይነታት እትሰርሖ ዓይነታት መደብ ወይ ቅድታት ናይ መደብ ግን ከም ሰብ ናትካ ቅዲ ወይ ከዓ ንዓኻ ባህ ዝብለካ ዓይነታት ኣሰራርሓ ወይ ዓይነት ናይ መደብ ክህሉ ይኽእል እዩ። ኣነ ሕጂ ከም ሰብ ብፍላይ ኣብ ምዝንጋዕ፣ ኣብ ናይ መዘናግዒ መደባት ሰንበት መደብ ክትሰርሕ እንከለኻ ባህ ዝብለኒ ስነዳዊ ዓይነት ማለት እዩ፣ ሬድዮ ዶኩመንታሪ ከምኡ ዓይነት መደብ እየ ዝፈቱ። ወላ ንባዕለይ እውን ከም ሰብ ማዕከናት ዜና ክከታተል ከለኹ ክሰምዖ ወይ ክከታተሎ ዝደሊ ዓይነት መደብ ድሕሪ ዜና ማለት እዩ። ከምኡ ዓይነት እዩ ስነዳዊ ወይ ዶኩመንታሪ። ሕጂ ኣነ ኣብዚ ናይ ምዝንጋዕ መደባት እውን ናይ ምዝንጋዕ ወይ ኩሉ ግዜ መዘናግዒ መደባት ክንብል ከለና ኣገራሚ ክኸውን ይኽእል እዩ፣ ኣደናቂ ክኸውን ይኽእል እዩ፣ ኣስሓቂ ክኸውን ይኽእል እዩ፣ መሃርን ኣገራምን፣ መሃርን ኣስሓቅን፣ መሃርን ኣዘናጋዕን ክኸውን ይኽእል እዩ። ዝተፈላለየ ክፍልታት ኣለዎ እቲ መዘናግዒ ኢልና ክንዛረብ ከለና ማለት እዩ። ኣነ ኸዓ እቲ ኣዘናጋዒ ባእታ ዝተሓወሶ ዕቱብ ዘይኮነ ግን ከኣ ቅዲ ናይ ኣሰራርሓ እቲ ከምዚ ክብለካ ዝጸናሕኩ ዶኩመንታሪ ወይ ሬድዮ ዶኩመንታሪ ዓይነት፣ ትረኻዊ ዓይነት፣ ምስ ድራማ ዝተኣሳሰር፣ ምስ ዛንታ ዝተኣሳሰር ከምኡ እዩ ባህ ዝብለኒ። ከምኡ ዓይነት መደባት እዩ ከኣ ዘዳሉ። ዋላ እተን መደባትና፣ ኣብዚ ምስ ሬድዮ ዛራ ኮይነ ጥራሕ ደይኮንኩ፣ ዋላ እተን ብጉጅለታት ከለዋ ኣትሒዘ እውን ድሕር ኣስተባሂልናስ መብዛሕትኡ መደባተይ ብኸምኡ ዓይነት ቅዲ እዩ ዝዳሎ። ንኣብነት እታ ናይ ዝብኢ ንውላዳ ካብ ዝብኢ ዘድሓነት ኣደ ድሕር ርኢናያ፣ ነታ መደብ ኣክንዲ ብቃለ መጠየቕ ዓይነት ገለ ዝገብራ ብኸምኡ ዓይነት ቅዲ ከምኡ ደስ ስለ ዝብለኒ ብኸምኡ ሰሪሐያ ነይረ። እታ ናይ ሓጋዝ መደብ ከምኡ ክኸውን ይኽእል እዩ። ናይ ቢሻት እውን ዋላ እውን ኣነ ጥራሕ ዝሰርሖ ዘይኮነ፣ ዋላ እቶም ምሳይ ዝነጥፉ ኣባላት ክኽተልዎ ዝመርጾ ተረዲእኒ ዲኸ ተረዳእኒ፣ ናብ ከምኡ ዓይነት መደብ ኢና ንዛዙ ማለት እዩ። ስለዚ ከምዚ ዓይነት ቅዲ እየ ዝፈቱ ኣነ። እስከ ካልእ ምናልባት ምስኣ ኣልግብ ኣቢልካ፣ እንታይ እዩ ምንጭኻ? ምንጪ ሓበሬታኻ ካበይ እዩ ዝብገስ? እዚኣ ኣገዳሲት ሕቶ እያ። ምኽንያቱ እግረ መገድኻ እውን ነቶም ምንጭኻ ከተመስግን ስለ ዝግባእ ማለት እዩ። ኩሉ ሻዕ እቲ ምንጪ፣ እቲ መደባት፣ ዓይነታት ናይቲ መደባት እንድሕር ርኢናዮ፣ ዳርጋ 70 ሚእታዊት፣ 65 ሚእታዊት መበቆላዊ መደባት እዩ። ብኸምዚ ዝሰራሕናዮ ብቃለ መጠይቓት ጌርካ፣ ብስነዳዊ ጌርካ ዝስራሕ ዓይነታት መደባት እዩ። ገሊኡ ኸኣ ኣገራምን መሃርን ክኸውን ዝኽእል ከኣ ካብ ዝተፈላለየ መወከሲታት፣ ካብ ኢንተርኔት ክኸውን ይኽእል፣ ካብ መጋዚንስ ክኸውን ይኽእል፣ ካብ መጽሔታት፣ ካብ ዝተፈላለየ ምንጭታት ንጥቀም ኢና። ስለዚ እቲ ገሊኡ ክፋል ካብ ኢንተርኔት፣ ካብ መጽሓፍቲ፣ ካብ መጽሔታት ምንጪ ይጥቀም እየ ብዙሕ። ከም በዓል ሪደርስ ዲጀስት ዝፈትዎም ዓይነት መወከሲ እዮም። ኣብቲ ካልእ ዓይነት ቅዲ ናይ መደባትና ኸኣ ህዝቢ እዩ እቲ ናትና ምንጪ ኢልና ክንዛረብ ንኽእል ኢና። ብፍላይ ኣብቲ መጀመርያ እቲ መደባት ከነዳሉ ምስ ጀመርና፣ ተኸታታሊና ኩሉ ናይ ውሽጢ መስመራት እንዳገበረ ይረኽበና እዩ። ከምዚኣ መደብ ኣላትኩም፣ ነዛ መደብ እዚኣ ዘይትፍትሽዋ፣ ከምዚ እውን ኣለኩም እኮ እንዳበሉ ዝድውሉልና ሰማዕቲ እግሪ መገደይ ከድንቖም ይደሊ። ምንጭና እሶም እዮም። ኣብዚ ውሽጢ ሚኒስትሪ ዜና እውን ነዚ ናትና መደባት ዝከታተልዎ፣ ዳርጋ ዘየሕልፍዎ ኣዝዮም ፍሉያት ዝኾኑ ዓማዊል ወይ ከዓ ቲፎዞታት ሰማዕቲ ኣለውና እዮም ኣብ ውሽጢ እዚ ሚኒስትሪ ዜና። እዞም ኣብ ውሽጢ ሚኒስትሪ ዜና ዘለዉ ቴሌፎን ገለ ስለ ዘየድልዮም፣ ምሳና ስለ ዘለዉ፣ መሳርሕትና ኣዕሩኽትና እውን ስለ ዝኾኑ፣ በብዝረኸቡኻ ሓበሬታን ምኽርን ወይ ከዓ ምንጪ ክኸውን ዝኽእል ሓበሬታ ይህቡኻ ማለት እዮም። ገለ ካብቶም ነዚ ምንጭታት እዚ፣ ነዚ መደባት እዚ ንኽንሰርሕ ምንጪ ዝኾኑና ወይ ሓበሬታ ዝሃቡና ከዓ ከም በዓል ንኣብነት ኣብ ናይ ብሌን ሬድዮ ዝሰርሕ መሓመድ ዑስማን ሓዋይ ዝበሃል ኣሎ። እሱ ዳርጋ ኣብ ብዙሕ መደባትና ኢድ ኣለዎ። ሙሳ ናይ እንዳሳሆ፣ ሙሳ መሓመድ ናይ እንዳሳሆ እንተሪእና ነታ ናይ ካብ ዝብኢ ውላዳ ዘድሓነት ኣደ እሱ እዩ እታ ምንጪ እታ ሓበሬታ ሂብኒ። ናቱ ምንጪ ናቱ ሓበሬታ እሱ እዩ ዳርጋ ወዲብለይ እውን ነቶም ሰባት ብናቱ መሰረት ከይደ እየ ዓዲ ቀይሕ ከዳልዋ ክኢለ ማለት እዩ። ስለዚ ናይ ህዝቢ ናይ ሰማዒና ተራ ኣዝዩ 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 ዕቱብ ኣገዳስነት ዘለዎ ኣዝዩ ኣገዳሲ ምዃኑ ክሕብር እደሊ። ንብድሕሪ ሕጂ እውን ኣብ ናይ ሰንበት መደባት መዘናግዒ መደባት ሓይልና በቲ ቅድም ጀሚርናዮ ዝነበርና ሓይሊ በቲ ቅድም ጀሚርናዮ ዝነበርና ናህሪ ክንቅጽልን ክንጓዓዝን እንድሕር ኮይና እዚ ምንጪ ናይ ሰማዕትና ወሳኒ ተራ እዩ። ወሳኒ እዩ። ብዘይ ብኡ ዋላ ሓደ ነገር ክንገብር ኣይንኽእልን ኢና። ምኽንያቱ ኣብ ኩሉ ክንበጽሕ ኣይንኽእልን ኢና፣ ንኹሉ ክንከታተል ኣይንኽእልን ኢና፣ ኣብ ኩሉ እንዳዘርና እንታይ ተገብረ ክንብል ኣይንኽእልን ኢና። ዋላ እውን ዝግብኣና እንተኾነ ከምኡ ክንገብር ግን ናይ ህዝቢ ሓበሬታ ኣብ ምቕላብ ንዓና ዘለዎ ተራ ቀሊል ስለ ዘይኮነ ብዝለዓለ ክቕጽሎ ከዓ ይላቦ በዚ ኣጋጣሚ። ጽብቕቲ ለበዋ እያ ካልድ። ዝኾነ ተኸታታሊ መዘናግዒ መደባት ሰንበት ምስ ድምፂ ሓፋሽ ከምዚ ካልድ ክብሎ ዝጸንሐ ሓበሬታ ንመደባትና ዝኾነ ሓበሬታ ምስ ዝህልወኩም ብቁፅሪ ሳጹን ፖስታ 872 ወይ ከዓ ብቁፅሪ ቴሌፎን 120426 ወይ ከዓ 201820 ደው ኢልኩም ሓበሬታ ክትቡና ከም እትኽእሉ በዚ ኣጋጣሚ እዚ ከዘኻኽር ፈቱ። ኣማኑኤል ናባኻ ክሰግር እየ። ከም ሓላፊ ሬድዮ ኑማ ንስኻ እውን ኣባላት ሬድዮ ኑማ ሒዝካ ኢኻ ኣብ ዝሓለፈ ሰለስተ ኣዋርሕ ክትነጥፍ ጸኒሕካ እሞ እስከ ኣማኑኤል ሓያልን ድኹምን ጎንታት ኣብ ዘዳለኹሞ ሰለስቲኡ ሰናብቲ እንታይ እዩ ነይሩ ወይ ከመይ ትግምግሞ? ብመጀመርያ ከምቲ ክልቲኦም ክገልጽዎ ዝጸንሑ እቲ ናይ ሰንበት መደባት ከምቲ ኣበጋግስኡ ፍሉይ ክኸውን ተባሂሉ ስለ ዝተበገሰ ሰማዕ እውን ፍሉይ ነገር ይጽበ ከም ዘሎ ኣብ ግምት ስለ ተእትዎ ፍሉይ ስራሕ ክትሰርሕ ከም ዘለካ ኢኻ ትሓስብ። ሕጂ ፍሉይ ስራሕ ክኸውን እንድሕር ደኣ ኮይንካ ብኩሉ መለክዒታቱ ክፍለ ክኽእል ኣለዎ። እቲ ንቃለ መጠየቕ ትዕድሞ ሰብ ዝተፈለየ ነገር ዝገበረ ክኸውን ኣለዎ። ንባዕሉ እቲ ተምጽኦ ብጽሑፍ ተቕርቦ እውን ከምኡ። ሕጂ ካብቲ ሓያል ጎኒ ዝብሎ ኣነ እቲ ኣወዳድባ ከምቲ ክጠቕስዎ ዝጸንሑ በብጨንፈር ምስ ተቐየረ ከምዚ ምስላ ናይ እንግሊዛውያን ዘሎ ካብ ዘይትፈልጦ መላእኽሲ ትፈልጦ ሰይጣን ዝበሃል እቶም ኣባላት ኣብ ትሕተይ ነዊሕ ዓመታት ዝሰርሑ ስለ ዝኾኑ ካብ መን እንታይ ክትረክብ ትኽእል ኣጸቢቐ ዝፈልጦም እዮም። ወላቶም ኣብ ድምፂ ሓፋሽ ዘለዉ፣ ኣብ ሬድዮ ዛራ ዘለዉ ኣይፈልጦምን ማለት ኣይኮነን፣ ግን ኣብ ትሕተይኻ ዘለዉ ኣባላት ስለ ዝኾኑ ምስኣቶም ነዊሕ ዝተጓዓዝካ ስለ ዝኾንካ እቲ ከድምዑሉ ዝኽእሉስ ኩሉ ትፈልጦ ኢኻ ማለት እዩ። ሕጂ እዚ እቲ ዝሓየለ ጎኒ ነይሩ። እዚ ሓሳብ እዚ እውን ብኣባላት ናይ ሬድዮ ኑማ እዩ መጺኡ። ፍሬ ህይወት ዳንኤል እያ ኣምጺኣቶ። በብቲ ጨናፍር ተዝኸውን ስም ሓየለ መሊሱ፣ ምኽንያቱ ንናሕድሕድና ስለ ንፋለጥ ኩልና ጨናፍር ዝብል ሓሳብ ምስ ኣምጸት እቲ ክፍሊ እቲ ናይ ምዝንጋዕ ዴስክ እውን ነቲ ሓሳብ ተቐቢልዎ። ሕጂ እዚ እቲ ዝሓየለ ጎኒ ካብዚ እዩ ድጅምር ማለት እዩ። ሕጂ ሓደ ብቁፅሪ እኹል ድኾነ ዓቕሚ ኣለዎ እቲ ጨንፈር። እኹል ድኾነ ክብል እንከለኹ ክሳብ 10 ንበፅሕ ኣብ ስራሕ ክንዋፈር ንኽእል ሰባት ስለ ዝነበርና ሓያል ጎድኒ ኣለና። ዓሰርቴና ከዓ መን ኣበየናይ ዓይነት ስራሕ ተላኢኹ ከይዱ ከድምዕ ይኽእል ከዓ ንሓድሕድና ስለ ንፋለጥ ኣብቲ ንገብሮ ናይ ውሽጣዊ ኣኼባ እውን ጽቡቕ ጌርና ዲስካስ ስለ ንገብረሉ ነቲ ክለዓል ዘለዎ ኣርእስታት ኣብዚ እቲ ዝሓየለ ጎንና ነይሩ ማለት እዩ። ስለዚ ድማ ኣብቲ ሰለስተ ሰናብቲ ዘቕረብናዮ ናይ ብሓቂ ኩሉ ኣባል በበቲ ዓቕሙ ብዝግባእ ስለ ዝሰርሐ ኣነ ክሪኦ እንከለኹ ከም ሓላፊ ናይቲ ስራሕ ኮይነ ስለ ዘካየድኮ ዘዕግበና መደባት ሰሪሕና። ሰማዒ እንታይ ይግምግም ንሰማዒ ንገድፎ ይኸውን ማለት እዩ። ንሕና ግን ኣብተን ሰለስተ ሰናብቲ ናይ ብሓቂ ዝበቅዕ መደባት ኣቕሪብና ክብል ይኽእል ማለት እዩ። እቲ ድኹም ጎኒ ክትብሎ ትኽእል ከ እንታይ እዩ? ነዚ ስራሕ እዚ ክትሰርሕ እንከለኻ ምናልባት ጥቕስ ከብሎ ጸኒሖም ክልቲኦም ስክፍ ዝበሉ ኮይኑ ተሰማዓኒ። ቀረባት ብጣዕሚ እዩ ዘድልየካ። ምኽንያቱ ሓደ ፍሉይ ስራሕ ንክትሰርሕ ድሓተካ ነገራት ኣዝዩ ብዙሕ እዩ። እዚ ነገራት እዚ እንድሕር ደኣ ዘይረኺብካዮ ከዓ እቲ መደብ ብኡ መንፅር ከዓ ወላ ስራሓዮ ክጎድል ምዃኑ ከዓ ኣብ ግምት ከተእትዎ ክትክእል ኣለካ። ሕጂ ብዙሕ ንጠልቦ ነገራት ነይሩ። እቲ ጠለባት ከዓ ብኡ መንፅር ኩሉ እቲ ክሳብቲ ንሕና ንደልዮ ስለ ዘይትረኽቦ ኣብኡ ነቲ መደባት ኣይሃስዮን ማለት ኣይኮነን፣ ግን ብዘለካ ተዓጻጺፍካ ከዓ ነቲ መደባት ከም ዘይወድቕ ወይ ከም ዘይመውት ሰማዒ ኣይምልከቶን እዩ ዝኾነ ይኹን ነገር። እቲ ብድሕሪ መጋረጃ ዘሎ ናይ ስራሕ ነገራት ንሰማዒ ኣይምልከቶን እዩ። ጥራይ ንሰማዒ ሓደ ብቑዕ ትሕዝቶ ወይ መደብ ሒዝካ ኣሎ ክትቀርብ እዩ ዘለካ። ነዚ ኸኣ እቲ ጨንፈር፣ ኩልና ማለት እዩ፣ ሰለስቴና ኣሃዱታት፣ ብውሽጣዊ ምትዕጽጻፍ፣ ብዙሕ ነገራት ሰጊርና ኢና ነቲ መደባት ነምጽኦ። ሰማዒ እውን ነዚ ግምት ከእትዎ ክኽእል ኣለዎ። ኣብ ገሊኡ ሕጂ ዝመጸካ ርእይቶታት ኣሎ፣ ዘይዕጉብነት ናይ ሰማዒ ይመጸካ። ሕጂ ክርዳኣልካ ዘለዎ ነገራት ከኣ ሰማዒ ኣብ ግምት ክኣቱ ዘለዎ ነገራት ኣሎ። ይኹን እምበር ከምታ ኣቐዲመ ዝገለጽክዎ ንሕና እቲ ተዋሂብና ዘሎ ሓላፍነት በቲ ዝጀመርናሉ መገዲ ማለት እዩ። ቅድሚ ሓደ ዓመት ክንጅምሮ ከለና ነዚ መደባት እዚ ዓቕምና እዩ፣ ክንገብሮ ኢና፣ ክንሰርሖ ኢና። ንሰማዕቲ ከኣ ቅድሚ ሕጂ ሰሚዖሞ ዘይፈልጡ ፍሉይ ነገራት ከነቕርብ ኢና ኢልና ስለ ዝተበገስና፣ ነዚ ንምግባር ከኣ፣ እቲ ክንሰግሮ ዘለና ብድሆታት ኣብ ግምት ኣእቲና ስለ ዝሰራሕና፣ ዳርጋ እተን ዝሓለፋ ሰለስተ ሰናብቲ ብናትና ጨንፈር ክሪኦ ከለኹ ብናይ ሬድዮ ኑማ፣ ናይ ብሓቂ እቲ ዝወጠንናዮስ ዳርጋ ልዕሊ 90 ሚእታዊት ዓሚምናዮ ክብል ይደፍር ማለት እዩ። ሕራይ፣ እስከ ዮናስ ናባኻ ክመጽእ እየ። ኣብዚ ዝሓለፈ ሓድሽ ኣወዳድባ ዘጋጠመኩም ዓብዪ ዕንቅፋት ኣብ መደባትኩም እንታይ ነይሩ? ወይ ከኣ ዝፈሸለኩም መደባት ነይሩ ዶ? ምስዘን ኣቐዲመን ክጠቕሰን ዝጸናሕኩ ጨናፍርከ ኣሻማዊ ወይ ከኣ ብሓንሳብ ሓደ ሓሳብ ከጋጥመኩም ንቡር እዩ? ከምኡ ከጋጢሙኩም ይፈልጥ ድዩ? እወ፣ ኣብ መዘናግዒ መደባት ሰንበት ምስ ድምፂ ሓፋሽ፣ ብዝተፈላለየ መገዲ ኣብ ሰውራ ዝተረኣየ ፍሉይ ፍጻሜታት ወይ መስተንክራዊ ፍጻሜታት ንድህስሶ ኢና። ሕጂ ብዚ እንታይ እቲ ጸገም ዘጋጥመካ? ወዓልቱ ብቐሊሉ ረኺብካዮም ከተብቅዕ፣ ጽዒርካ፣ ደኺምካ፣ እቲ ሓበሬታ ካብ ሰማዒ፣ ካብ ተኸታታሊ ኢኻ ትረኽቦ። ነቲ ሰብ ክትረክብ ሕራይ ዶ ብለኒ፣ ይቕበለኒ ዶ ኢልካ ትሓስብ። እዚ እቲ ዓብዪ ጭንቀት ዝፈጥረልና ማለት እዩ። ሕራይ ዶ ብለኒ፣ ሕራይ ዶ ትብለኒ ዝብል ኣለዎ። ነቲ ሰብ ትረኽቦ፣ ጽዒርካ ትረኽቦ፣ ቴሌፎኑ ካብትን ካብትን ኢልካ ወይ ብኣካል ኣብቲ ዝሰርሖ ድዩ ኣብቲ ዝርከበሉ ቦታ ከይድካ ትረኽቦ። ካብዚ ንላዕሊ ዝገበሩ ኣለዉ እንዶ ዝብል ስክፍታታት የጋጥመና እዩ። ሕጂ ብዙሕ ግዜ እቲ ፍጻሜ እውን ዓብዪ እዩ ናይ ብሓቂ። እቲ ኣብኡ ትረኽቦ፣ ኣብኡ ዝወዓለ፣ ኣካል ናይቲ ታሪኽ ዝረኸብካዮ ሰብ ግን ሸውሃትካ ዕጽው የብለካ ብዙሕ ግዜ። እዚ የጋጥመና እዩ። ሓደ ሓደ ግዜ ንልምን፣ በቃ ክንእምን ንልምን። ሰማዒ እውን በዚ ኣጋጣሚ ክርዳኣልና ንደሊ ኢና። ትልምን፣ በቃ ከምዚ ናይ ንውልቅኻ ኢልካ ትሰርሖ ወይ ንናትካ ጥቕሚ ኢልካ ትገብሮ ትልምን። በቃ ኣብዚ ቀረባ እዋን ዘጋጠማና ኣለዋ ክልተ ዓበይቲ ፍጻሜታት። ከምዚ ዶ ከሎ እዩ ዘብል። ክገርመኩም ኣብዚ ከባቢና ኸ እዩ። ርሑቕ እውን ከይከድካ እዩ፣ በቃ ኣብ ኣስመራ እዩ። እቶም ፈጸምቱስ ብኣካል ረኺብናዮም ኢና። ብቴሌፎን ቅድም ረኺብናዮም፣ ብኣካል ከ ረኺብናዮም። ሕራይ ኣብቲ መጀመርያ እዛ ንብላ ኩሉ ግዜ ስክፍታታት ኣላ፣ ከምዚ ናይ ኣንነት ከይመስል፣ ካልእ ኣሎ እንዶ ገለ ዝብል። ዋ፣ ንሕና ብዝኾነ መቸም ነዞም ክልተ ረኺብናዮም። ኣብቲ ናይ መጀመርያ ከምዚ ሕራይ ዝመስል ተስፋታት ሂቦምና፣ መደብ ኣለና ኢልና እውን ቀሲንና ማለት እዩ። ኣብ መወዳእታ ብቴሌፎን ደሓን እታ ከምዚ ኢልናያ ዝነበርናስ ደሓን ካልእ ግዜ ክንገብራ፣ በቃ ከምዚ ዓይነት ትመጸካ። ካልኣይቲ እውን ከምኡ። እቲ ናይ ካልኣይ ከኣ ኣዝዩ ዘገርም ፍጻሜ እዩ እሱ። ቴፕና ሒዝና ኢና ከድና። ውዱእ ነገር ኢልና ቴፕና ሒዝና ከድና። ክሰልጠና ግን ኣይከኣለን። ድሓር እቲ ዘስደመመና ከኣ ምስኡ እዚ እውን እኮ ከም ዝተገብረ ካልእ ታሪኽ፣ እዚ እውን እኮ እዚ ጥራይ እኮ ኣይኮናን፣ ከምዚ እውን እኮ ጌርና ኢና ዝብል ከኣ ኣፍካ ማይ ዝመልእ ዕላላት ናይ ብሓቂ ህዝቢ ክፈልጦ ዘለዎ ከኣ ተነጊርና። ኣብ መወዳእታ ግን ኣይሰለጠናን። ቀቢጽና ከድና ማለት እዩ። ዋ፣ እዚ ስለምንታይ ይኸውን? ኣብ ገሊኡ እውን ዘየጋጥመና ኣይኮነን። ክሳብ ጌሽካ፣ ነዊሕ ኪሎ ሜተር ጌሽካ እውን ዘይሰልጠካ ኣሎ። እቲ ዝኸፍአ ከኣ እዚ እዩ። ሕራይ ኢልካ፣ ረኺበ ኣለኹ ተስፋ ኢልካ ከተብቅዕ ቴፕካን ገለን ኣዋዲድካ መገሻ ኣብ ትኸደሉ ሓሳብ ምቕያር ኣሎ። እዚ ከኣ እቲ ዝኸፍአ ማለት እዩ። ታሪኽ ናይ ህዝቢ ኤርትራ እዩ። ብውልቅኻ ዝፍጸም ታሪኽካ የለን። ምስ ኣሃዱኻ ኾንካ፣ ምስ ብጾትካ ኾንካ፣ ምስ ዝወደበካ ኾንካ ኢኻ ትገብሮ። ናይ ውልቂ ጌርካስ ክሕሰብ የብሉን። እንተ ደኣ ወዓልቱ ክዛረቡ ዘይክኢሎም፣ እንተ ደኣ ፈጸምቱ ክዕልሉ ዘይክኢሎም፣ ኣበይ ደኣ እዩ እሞ ዘሎ ታሪኽ? ታሪኽ እኮ እዩ ዝነብር። እቲ ታሪኽ ዝፈጸመ ሓልፍ ኣሎ፣ ንርኢ እኮ ኣለና። ክንደይ ሓሊፎም ኣለዉ ድሕሪ ናጽነት ጥራይሲ? ክንደይ እዩ ሓሊፉ ዘሎ ኣብ ቃልሲ ዝነበረ? ክንደይ መስተንክር ዝሰርሐ፣ ክንደይ መስተንክር ዝረኣየ እኮ ሓሊፉ ኣሎ። እዚ ሕጂ እቲ ዓቢ ጸገምና ማለት እዩ። ስለዚ፣ በዚ ኣጋጣሚ እዚ ዝሰምዑና ዘለዉ ወዓልቱ፣ ነቲ ታሪኽ ፈጸምቱ ባዕሎም እንተተኻኢሉ፣ ከምዚ እውን ኣለኩም ኢሎም ክተሓባበሩና ጽቡቕ እዩ። ነቲ መደብ እዩ ዝህብትሞ፣ ታሪኽና ንፈልጥ፣ ዘሎ ወለዶ ስቕ ኢልካ ብምዝንጋዕ ጥራይ ክሕለፍ እውን የብሉን። እዚ ናይ ሰንበት መደብ ታሪኽካ ኣቀራርብኡ ከመይ እዩ? ከምቲ ዝድለ ጌርና ንቕርቦ ኣለና ዲና የለናን? ካልእ ሕቶ እዩ። እንተዘይኮይኑ ግን ታሪኽና እዩ። ገሊኡ ገሊኡ እኮ መስተንክር ጥራይ ኢልካ እውን ትሓልፎ ኣይኮነን። ብደረጃ ኣብ ዓለምስ ከምዚ ተራእዩ ዶ ፈልጥ ዘብል ታሪኽ ዘጋጥመና ሓደ ሓደ ግዜ ንሰምዖ። ከምኡ ሒዞሞ ዝኸዱ ከም ዘለዉ እውን ንፈልጥ። ታሪኽ ብሎሚ ጽባሕ ዝሓለፎ ከም ዘለዉ እውን ንፈልጥ። ስለዚ እዚኣ በዚ ኣጋጣሚ እዚ ጽቡቕ ዕድል ረኺብና ኣለና። እዚ ናይ ሰንበት መደባት ታሪኽና ነጉልሓሉ፣ ታሪኽና ዘይንጎስየሉ ባይታ ጌርና ኢና ክንሓልፎ ንሓስብ። ዘሎ ወለዶ እውን ክፈልጦ ኣለዎ እንታይ ሓሊፉ። ብዓብዩ መስተንክራዊ ፍጻሜታት ናይ ቃልስና ገዲፍና ናይ ካልኦት ሃገራት ክንዛረብ ዘምዕረልና እውን ኣይኮነን። ስለዚ ኣብዚ ምትሕብባር ክገብሩና ወዓልቶም በዚ ኣጋጣሚ ከነዘኻኽር ንደሊ። ካልእ ኣሻማዊ ዝበልካያ ምስ ኣማኑኤል ዘጋጥመትና ነይራ። ካባና ኢኹም ወሲድኩማ። ከረድኦስ ወሲድካ ኣሎ ከይትኸውን እሞ። ኣነ እኮ ኣለኒ፣ መርትዖ ኣለኒ እኮ። መርትዖ እኮ ኣቕሪበለ። እንታይ ድያ? ዘይሓሰብኩ። ከመይ? ናይ ኣስሊ እያ። ኤርምያስ ኣስፋ ንእሽተይ ጽሒፉላ ነይሩ ብጋዜጣ ቅድሚ 2 ዓመት። እዛ ናይ ኣስሊ ዘይትገብረላ ብለኒ። እታ ቴሌፎን ኣበኒ፣ ብዙሕ ግዜ ኣይረኸብናያን። ናይ ቋሚ ቴሌፎን እያ። ድሓር ግን ሞባይል ኣምጺእለይ። እዚ ኩሉ ክገብር ከለኹ ሕጂ ኣማኑኤል ኣይፈልጥን እዩ። እዚኣ ከይጎሰኹዋ ከይሓልፍ ምስ ኣስሊ ዝገበርናዮ፣ ኣስሊ ቴፕ ሪከርደር ኣብ ቅድሚኣ ከም ዘላስ ፍጹም ቁሊሕ ኣይበለታን። እቲ ዕላላ ኸኣ ኣዝዩ መሳጢ ነይሩ። እቲ ኣብኡ ትልዕሎ ታሪኽ በሎ፣ እቲ ትጠቕሶ ኣብኡ ኩነታት ብምሉኡ ቅድሚ ሕጂ ተፈቲሻ ዘይትፈልጥ ስነ ጥበባዊት እያ። ብኸመይ ከእምኖ? ጠጠው ደመይ። ምሸት ምድሪ እዩ። እወ። በቃ ዘረባ ጠጠው ኣቢለሻ። ወሲድካያ እንካ፣ እንካ ንኤርምያስ ደውለሉ ኢለዮ። ና ንኤርምያስ ደውለሉ፣ ኤርምያስ እዩ ከምዚኣ ኢሉኒ ኖ፣ ኖ። በቃ ነጊረካ ኣብ ካፊቴርያ ናዕለላ ገለ። ሕጂ ኢሉኒ ኸውን ይኽእል እዩ፣ ኣብቲ ካፊቴርያ ግን ኣነ ኣየቕለብኩላ እንታ ጉዳይ። ብዝኾነ ኣሻማዊት እዚኣ ነይራትና። ክሳብ ንሰማዕትና ከነሕጉስ ኢልናስ ክንደይ ክሳብ ንበኣስ ምዃንና ከኣ እቶም ሰማዕቲ ክሳብ ክንድዚ ክሳይ ንገብረሉ ዘለና። ስለዚ እዚኣ ኣጋጢማትና ነይራ ኣሻማዊት ማለት እዩ። ኣብዛ ናይ ዮናስ ዝገልጻ ዘሎ። ብዝኾነ እንታይ እያ ነይራ ኣብዚኣ ከምዚ ዝገልጾ ዘሎ ዮናስ፣ እቲ ኣርእስታት በብመገዱ ክመጸካ ይኽእል እንዲ ካብ ሰብ። ሕጂ ከምዚ ዮናስ ትብላ ዘለኻ ብመገዲ ኤርምያስ እዚኣ መጺኣትካ። ንሕና ነደይ ኣስልሲ ኣብታ ናይ ሰንበት ልክዕ ከምታ ድሒረ ክጠቕሳ ዝደሊ ሓንቲ ካብ ጽቡቓት መደባት ናብታ ናይ ጣኒቆ ነደይ ኣስሊ ናይ 20 ደቂቕ ኣብ ናይ ሰንበት ሰሪሕናስ ኣብ ሬድዮ ኖማ ኣብቲ ዕላል ጥበባት ብገፊሑ ክንሰርሓላስ ዳርጋ እቲ ኢንተርቪው ጀሚርናዮ ነርና ምስ ኣብርሃም፣ ኣብርሃም ሚካኤል ማለት እዩ። ሕጂ ቀንዲ ነዚኣ ደምጻልና ኸኣ ፍጹም ጃምቦ ግላስ እዩ። ከምዚኣ ሰበይቲ ኣለዋ ዝተጎስያ። ነዊሕ ዓመታት ተዛሪብኩምለን ኣይትፈልጡን። ሕጂ ንሱ ኣንቲክ ንብረት ስለ ዝሕዝ፣ ኩሉ እቲ ናይ ቀደም ዲስክታት ኣርእዩ፣ ንዓይ ነብርሃም እንታይ እዩ ዝብለና? ኩሉ እዚ ናይ ቀደም ዲስክታት ሲ ንዑ ረእይዎ እሞ፣ ተቐባሊትን ሃራሚት ከበሮን ሲ ኣስሊ እዩ ዝብል። መን እየን ዘን ኣስሊ? ኢለ ኣነ ቅድሚ ዓመት 2 ዓመት ይኸውን ረኺበየን እየ። ኣብ ባጽዕ እየን ዝቕመጣ። ሕጂ ነዚአንስ ወላ ኣነ ክወስደኩም ንኺደን ኢሉና። በል ጽቡቕ፣ ገዘን ኣጽንዑ እሞ ባጽዕ ክንከደን ተባሂልና። ሕጂ እዚ ኣብ ምዝርራባት እንከለና፣ ኣነ ኸኣ ኣቕሪበያ ደይኮንኩ ከም መደብ፣ ንተስፋልደት ከኣ ኣዕሊልናዮ ኣለና። ከምዚኣ ሓንቲ ዓባይ መደብ ረኺብና ኣለና ሲ፣ ባጽዕ ምኻድና ኣይተርፈናን እያ ኣብዚ ቀረባ ግዜ። That's why ሕጂ ተስፋልደት ምስ ነገርካዮ ንስኻስ፣ ዋ፣ ዝያዳ እሞ እተን ባጽዕ ዘለዋ ሰበይቲ እንድየን በዓል ኤማ ሒዞመን ዘለዉ ዝበለካ። ሕጂ እዚ የጋጥም እዩ። ንሕና እውን ሓንቲ መደብ ከምዚ ሕልኽ ኣቢልና ወሲድናልካ ስለ ዝነበርና ኣብቲ ቅድሚኡ ሲ ናታ ማልስ ኢኻ ጌርካያ እዚኣ። ኣራይ። ብዝኾነ ኣማኑኤል ከ ዓጊብካላ ዲኻ እሞ ዮናስ ምስ ሰርሓ ነታ መደብ? እዋእ፣ ናይ ዮናስ መደባት ደኣ ኩሉ ዘዕግብ እንድዩ ማለት ሲ እንታይ ብድሕሪኡ ግን እንታይ ጌርና? ኣብ 20 ደቂቕ ደኣ ኣኽለን ሰበይቲ ይኮና፣ እቲ ታሪኽን እቲ ኩሉ ዝሓለፈኦ፣ እዚ ናይ ቀደም ስነ ጥበብ ዝነበረ፣ ክሳብ ቤት ማእሰርቲ ኣትየን እየን። በቲ ዓውዲ፣ ብዓውዲ ስነ ጥበብ ሲ ኣብ ኣዲስ ኣበባ ኣብ ዝነበራሉ እዋን ክሳብ ተኣሲረን እየን። ከምዚ ዓይነት ታሪኽ ደሕለፋ ኣደ ስለ ዝኾና፣ ዳርጋ ናይ ልዕሊ 2 ሰዓት ዝወሰደ ክሳብ ናብ ፈለጥተን ሽከቲ ከይዱ፣ ኣብርሃም ምስ ፍጹም ክሳብ ኣብኡ ከይዶም ንዕአን ጽቡቕ ገይሮም ክገልጽወን ዝኽእሉ ሰባት ከይተረፉ ኣጽኒዖም ከምዚ ብዶኩሜንታሪ መልክዕ እዮም ዳርጋ ኣቕሪቦም ኣብቲ ዕላል ጥበባት ብሰፊሑስ ቀሪብለን እዩ። ናይ ብሓቂ ከኣ ዝግበአን እዩ። ኣብ መወዳእትኡስ እቲ መደብ ጥራይ ዝሰራሕ ሰማዒ ሲ ነቲ ተሓቢእዎ ዘሎ ነገር ይፍለጦ። ዮናስ ድዩ ምጽእዎ ኣማኑኤል? እዚ ሕጂ ክገልጾ ዝጸንሐ ኩሉ ዮናስ፣ እቲ ዓንቶይ ኣቐዲመ ዝገልጾ ዝነበርኩ እዩ። ብድሕሪ መጋረጃ ዘሎ ነገራት ሲ ንሰማዒ ሳይ እንታይ እዩ ጥራይ ጽቡቕ መደብ ኣብ መወዳእትኡ ናብ ኣየር ይምጻእዮ። እስከ ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምጺ ሓፋሽ ንምዝኽኻር ንእሽተይ ካብታ መደብ እቲኣ ቆንጪልና ከነቕርበልኩም ኢና፣ ተኸታተሉ። ኣንታ ሓሳብ መገዲ እንተረኺብካያ መለይ ሰላም በለለይ። ሓላፍ መንገዲ ተረኸብካያ፣ ሓላፍ መንገዲ ተረኸብካያ መለይ ሰላም በለለይ። ከይትረኣየኒ ጎቦ ተኸዊላ ብንፋስ በረኻ ልኡኽ ሰዲደላ መለይ ደሓን ደላ። ሕጂ እተን ክልተ ኣንስቲ ወሲደ ምሳይ ድኾና ድቕበላ ወይ ሓደ ወዲ ወይ ሓንቲ ጓል ግብር ኣቢለ ሓላፍ መንገዲ ተረኸብካያ ሰላም በለለይ ኢለ ኣብ ትሕቲ መልሓሰይ ይደርፍ። ይቕበሎን ይወቅዕ ከበሮ። ኣንታ ሓላፍ መገዲ ተረኺብካያ መለይ ሰላም በለለይ። ምስ ተኽለ ተስፋዝጊ ድማ እሰርሕ ነይረ እንዴ፣ ይወቕዓሉ ነይረ። ሕጂ ምስ እወ ከበሮ ወቕዓሉ። ሕጂ እንዳመጻና ከለና ተረጋም ኣይሰኣንን ድዩ መጺኦም ማኪና ትመልኣና ኢሎሞ። እቲ ማኪና ምስ ተማልኦም ንተኽለ ተስፋዝጊ ሕጂ ተመልኣና ኢሎም። ድሓር እዋእ ኣዲኣ ስለ ዝደርፍክን ጽቡቕ እዩ መድረፋለይ። ኣነ ደኣኒ ሓላፍ መንገዲ ተረኸብካያ ኣብታ ማኪና ኮይነ እረ ሰላም በለለይ። እዋ ከተወድኣና ውድእ በል ግዲ ክንደይ እንድዮም ተወዲኦም ደለው። ኣብየት ኣብዚ ስቕ ኢልካ እዚ ክሳይ እናገበርካ እንዳደረፍኩ ኣዲስ ኣበባ ኣትየ ካብ ናዝሬት። ንስኽን ጥራይ ዲኽን ተቐባሊት ነይርክን ኣብቲ እዋን እቲ ወይስ ከማኽን ነይረን? ኖ ኖ፣ ካልእ ምሳይ እየን ስቕ ኢለን ጽጉዐን ምእንቲ እምበር ቀንዲ ንስኽን ኢኽን። ዋይ ባዕለይ እየ ኩሉ ደኹኖ። ገረዳን ኣቲ ዕምበባየ ኣቲ ዕምበባየ ለኸየብቲ ስግር ሩባ ኩሉ ባዕለይ ኩሉ ኩሉ ናይ በረኸት ኣነ ባዕለይ እየ ድወቕዕ። ከበሮ ኣብኡ ኣለኽን፣ ተቐባሊት ኣለኽን ብድምፂ፣ ዕልል እውን ትብላ ኢኽን። ዋ ድርግሞ እምበረ። ናብ ገዲም ድምፃዊ ኢንጂነር ኣስገዶም ወልደሚካኤል ክንሓልፍ። ኣብኡ ዝተቐበልክንኦ ወይ ከበሮ ዝሃረምክናሉ ደርፊ እንታይ ትዝክራ? እንታ ጓማ ማላመይ ወይዛ ጉማየ። ጥራይ ከበሮ። ወይዛ ጉማየ ጥራይ ከበሮ ይወቕዓላ ነይረ። ወላ ናይ ፀሃይቱ እውን ክነገሩካ እየ። ባዕለይ ድወቓዕላ ተቐበልክዋ ኣብ ኣዲስ ኣበባ መፂኣ። ፀሃይቱ በራኺ። ዋይ ለከ። እንታይ ዝብል ደርፊ እስኪ ዘክራና? ኣዋልደ ኺዳ ዕበዳ ባዕለይ ወቒዐላ ከበሮ ባዕለይ ተቐቢለያ። ኣዋልደ ኺዳ ዕበዳ ላዕላይ ሰማይ ዶ ኣሎ ሜዳ። ንሕና ድማ ኣዋልደ ኺዳ ዕበዳ ላዕላይ ሰማይ ዶ ኣሎ ሜዳ። ኣዳምን ሄዋንን ምስ ተፈጥረ መጀመርያ ፍቕሪ። መጀመርታ ፍቕሪ ኣዳም እሳ እውን ባዕለይ እየ ወቒዐላ ከበሮ። ረሲዐዮ ከበሮ ባዕለይ ምስኣ እውን ነሳ። ካልእ ከበሮ ዝሃርም ነይሩ ዶ ብዘይካኽን? የለን። ኣብቲ ዝቕረጽ ዝነበረ ደርፍታት በይንኽን ኢኽን? በይነይ ኩሉ ናይ ተወልደ ረዳ፣ ናይ ፀሃይቱ በራኺ፣ ፀሃይቱ በራኺ እውን ኣለዋ። ናይ ኢንጂነር ኣስገዶም፣ ናይ በረኸት ሓወይ፣ በየነ ፍረ፣ በየነ ፍረ። ሕጂ ኸ ትሃርማ ዶ ከበሮ? ሕጂ ሓሚመ ኮይነ፣ ሕጂ ሓሚመ እምበር ስጋ ሕጂ ይወቅዕ ነይረ። ክሳብ መዓስ ትሃርማ ነይርክን ከበሮ? ሕጂ እዞም ኣጋይሽ ክመፁ ከለዉ ጋሻ ክመፅእ ባፅዕ እንድየ ነይረ። ኩሉ ጋሻ ክመፅእ ከሎ ባዕለይ ናይ ፈንቅል ደሕልፎ ባዕለይ ስዋይ እንዳፀመቅኩ ከበሮይ እንዳወቃዕኩ እንዳደረፍኩ ጉዳይ ነሕልፎ። ጋሻ ድማ ተሰጒጎም ድመፁ ድማ እዚ ኩሉ ዝቕበል ነበርኩ ድማ ኣነ እየ ባፅዕ። ከበሮ ክትሃርማ ከለኽን ሕጂ እንታይ ስምዒት ኣለክን? ስምዒት ብጣዕሚ ሕጂ እንሀሊ ማህፀነይ ኣእጋረይ ሒዙኒ በቃ ሒዙኒ መግረፍቲ ድማ ነይሩኒ ናይ ደርጊ በቃ ኩሉ ተሓዋዊሱ። ጓል ክንደይ ዓመት ከለኽን ከበሮ ጀሚርክን? ጓል 15 ኸውን እየ። ጓል 14 ጓል 15 ዓመት። እንታይ ይብልኹን ነይሮም ወለድኽን ኣብቲ እዋን እቲ? ዓባየ እያ ኣብያህና እዛ ዓባየይ ገለይ ትብለንን ኸይደ ኣብ ዓደይ ኮይኑ ወቅዕ ኣብ ዓደይ ከበሮ ክወቅዖ ከለኹ ከም ስርዓት ኣርባዕተ ጠረሩ በትሪ ጓይላ ኮይነ እየ ደወቅዕ። ከም ወዲ እየ ድፅዋዕ። ከም ወዲ ተፀዊዐ ኣብቲ ሓምበለ ወቅዕ፣ ኣብ ሳዕስዒት ወቅዕ። ወዲ ዓድና ነይሩ እምብልታ ወቕዑ ኣብዚኣ ትሰቕለኒ። ብቆልዓይ ከለኹ እብለካ ኣለኹ። እዚ ብዓድና ካብ ዓድና ለሚደ በቃ ኣርባዕተ ጠረሪ ገይረ በትሪ ገይረ ዘቢጠ ገድፎም ነዚ በጓይላ። ሕራይ ተመሊስናኩም ኣለና ዝኸበርኩም ሰማዕትና። ካልድ ዓንቲ ወይ ምናልባት ተሃዊኸ ደኣ ናብ ካልኦት ነጢረ እምበር ትኽተሎ ዓይነት ቅዲ ከመይ እዩ ኢለ ኣብ ዝተወከስኩኻ ዶክሜንታሪ ወይ ከዓ ሰነዳዊ ዓይነት ጽሑፋት ከም ተዳሉ ነጊርካኒ ነርካ። ብወገንካ ንስኻ እውን ዝተፈላለየ መደባት ኢኻ ኣዳሊኻ እሞ ዋ ካብተን ድምስጣኻ እስከ መደባት ፍሉይ ተመስጦ ዘለወን መደባት ናትኩም ናይ ጨንፈርካን ናትካን እስከ ገለ ክትጠቕሰለይ ንሰማዕትና ኸኣ ንምዝኽኻር ካብአን ቁሩብ ከነእትወሎም ምእንተን። እቲ ከምቲ ዝበልኩኻ እዩ፣ እቲ ካልእ ዓይነት መደባት እውን ኣሎ እንድዩ፣ ዋላ ዶኩመንታሪ ዘይኮነ፣ ስነዳዊ ዘይኮነ መደባት እውን ኣሎ እዩ። ብዝያዳስ ኣብኡ ስለ ንጸቅጥ ዳ ኢና እምበር፣ ካልእ እውን ኣሎ ማለት እዩ። እሱ ጥራሕ ኣይኮነን፣ ግን ከምዚ ዓይነት ቅዲ ተኸቲልና ዝሰራሕናዮ፣ ኣነ ጥራሕ ዘይኮንኩ፣ ዋላ እቶም ምሳይ ዝነጥፉ ኣባላት ዝሰርሕዎ ግን ኣለዋ ደስ ዝብላኒ፣ ዝምስጣኒ ብጣዕሚ ታሪኽ ዘለወን ኣገረምቲ ዝኾና መደባት ኣለዋ። ንኣብነት፣ እዛ ኣብ ሓጋዝ ከይደ ዝሰራሕኩዋ፣ እዚኣ መሓመድ ዑስማን ሓዋይ ኣባል ሬድዮ ብሌን ዝሃበኒ መደብ እያ ማለት እዩ። እዛ መደብ እዚኣ ብጣዕሚ ካብተን ኣዝየን ኣዝየን ዝምስጣኒ መደባት እያ። 46 ዓመት ዝገበረ ወርቂ ድሕሪ 46 ዓመት ዝተረኸበ ማለት እዩ። እሞ ኸዓ እቲ ወርቂ ኸዓ ተራ ወርቂ ዘይኮነ፣ ናቱ ታሪኽ፣ ናቱ ቅርሲ ዘለዎ ወርቂ እዩ። ኣብ 1971 ግፍዒ ናይ ጸላኢ ኣብ ዝነበረሉ፣ ኮማንድስ መጺኦሞም፣ ኣብቲ እዋን እቲ እቶም ወተሃደራት ዝገብርዎ ዝነበሩ ግፍዒ ኩላትና ንዝክሮ ኢና። ናይ ኣዴታት ስልማት ካብ እዝነን መንጢሎም፣ ካብ ኣፍንጨአን መንጢሎም፣ ደም እንዳወፃ በሲዖም ዝወስድሉ ኣሰቃቂ ግፍዕታት ዝነበረሉ እዩ። ሕጂ ካብ ከምኡ ዓይነት ግፍዒ ንኽሓብኦ ክብላ እየን እተን ኣደ ነቲ ወርቂ ንጓለን፣ ሽዑ ህፃን ዝነበረት ጓለን፣ ሕብእዮ ኢለንኣ። እሳ ኸዓ ወፅያ ምስቲ ዝነበረ ስንባደ ብደገ ኸይዳ ቀቢራቶ። ምስ ቀበረቶ ኸዓ ኦሬዲ እቲ ኩነታት ምስ ሃደአ፣ ኣበይ ኣሎ እቲ ወርቂ ኢልካ ድለይ ተበልካ ተሳኢኑ ማለት እዩ። ሽዑ ተቐቢፁ፣ ገዛውቲ ተቐይሮም፣ እንጭናቕ ዝበሃል ዓዲ እዩ ነይሩ ሽዑ። ኣብ እንጭናቕ ዝበሃል ከባቢ ሓጋዝ ማለት እዩ። ድሓር ንሓጋዝ ተመሊሶም። ሕጂ ግን ኣብ 2017 ማለት እዩ፣ ድሕሪ 46 ዓመት ተረኺቡ ማለት እዩ። ሓደ ሓረስታይ ክሓርስ ክብል ብክስታይ ወጊኡ ኣውፂዎ ተረኺቡ። ኤኒወይ፣ ካብዚ ዝዓቢ ኣገራሚ ነገር የለን። እዚ ካልእ መደብ እውን ክስራሓሉ ምተገብአ ኮይኑ ይስምዓና ኣነ። ካልእ እውን ብኸምኡ ዓይነት ቅዲ ዝተሰርሐት ናይ ኣቦይ ጋሪባልዲ፣ ናይ ኣቦይ ስዩም ጋሪባልዲ። እስከ ካልእ ጽናሕ ናብ ኣቦይ ጋሪባልዲ ምስጋርካ፣ ካብዛ ሓጋዝ እውን ብኣካል ከይድካ ዝሰራሕካያ መደብ ንሰማዕትና ንምዝኽኻር ቁሩብ ከነስምዖም ኢና። ወርቅን ዝኽርን ዝሓዘለት ናይ ቅብኣት ታኒካ። ኣብቲ መግዛእታዊ ስርዓት ሃይለ ስላሴ ኣብ ልዕሊ ንጹህ ህዝቢ ኤርትራ ሰፍ ዘይብል ግፍዕን ኣደራዕን ዝፍጽመሉ ዝነበረ እዋናት ኣብ 1971 እዩ። ኣብ ክራማት 1971 እዛ ወትሩ ኣብ ከልበትበት ዝነበረት ስድራ ከም ልማዳ እንዳ እድሪስ ጅምዕ ሓማድ ኣብ ዝተባህሉ ስድራ ተዓቒባ ኣብ ዝነበረትሉ፣ ዓዲ ክዘምቱ ዝወፈሩ ኣባላት ኮማንድስ ናብ እንጭናቕ የምርሑ ከም ዘለዉ ሓበሬታ በጽሓ። ናይ እንዳ ኣባሓጎኹም እዩ ረእይዎ ምስ በለ፣ ወርቂ ምዃኑ ከመይ ጌርካ ፈሊጥካዮ? ክፈትዎ ጥራይ ኢልዎም። ምስ ከፈቱ ወርቂ ጸኒሑ። ወላ ሓንቲ ኣይኮነን ጸኒሑ። ፍጹም፣ ዋላ ኣይተተንከፈን። በቃ፣ ኣነ ሽዑ ምስ ረኣኽዎ፣ እንድዒ ኣብ ትሕቲ መሬት ድዩ ነይሩ፣ ዋላ ኣብ ጽቡቕ ቦታ ተቐሚጡ ነይሩ፣ ዋላ ክርዳእና ኣይከኣለን። ሕራይ፣ ናብታ ካልኣይቲ እስከ ክንሰግር፣ ኣቦይ ጋሪባልዲ ኢልካ ጀሚርካ ጸኒሕካ ካልድ። እዋ፣ ኣቦይ ስዩም ጋሪባልዲ ኸኣ፣ ንሕና ዕድለኛታት ኣይኮናን፣ ኣየርከብናሎምን። ኣቦታትና ንዓና ግን መንእሰያት ኣብ ዝነበሩሉ እዋን፣ ደቂ ኣስመራ ማለት እዩ፣ ህቡብ ዝነበሩ ኣቦ እዮም፣ ኣቦይ ጋሪባልዲ፣ ኣቦይ ስዩም ጋሪባልዲ። እዚኦም ከኣ ቤት መግቢ ነይርዎም ኣብ ከባቢ ማይ ኣባሻውል። ናይዛ ምንጪ እዚኣ ዝሃበኒ ኣቶ ግርማይ ወዲ መምህር ዝበሃል ማለት እዩ፣ ሓላፊ ምምሕዳርን ፋይናንስን ናይ ኮሌጅ ዓዲ ቀይሕ። እሱ እዩ እቲ ሓበሬታ ሂብኒ። ከይደ ከኣ ምስቶም ስድራ ቤት ኮይነ ሰሪሐያ። እቶም ስድራ ቤት ደቆም ማለት እዮም፣ ነቦይ ስዩም ብጣዕሚ ኣዝዮም ተሓባበርቲ፣ ጽቡቕ፣ ደስ ዝብሉኻ ስድራ ቤት እዮም። ነቲ ታሪኽ ኩሉ ናይ ኣቦኦም ኣዕሊሎምኒ። እቲ ታሪኽ ቀሊል ታሪኽ ኣይኮነን። ኣቦይ ስዩም ጋሪባልዲ ንመጀመርያ ንዓይ ወዲ መምህር ከዕልለኒ ከሎ ከምዚ ኢሎም ኣብቲ ቤት መግቢ ንዝመጸ ዓሚል ብፍሕሹው ገጽ ዝቕበሉ፣ ብፍሕሹው ገጽ ጥራሕ ዘይኮኑ እንዳስሓቑ፣ እንዳተዋዘዩ፣ እቲ ተመጋባይ ኣብቲ ቤት መግቢ ተፈሲሁ፣ ደስ ኢልዎ፣ እንዳስሓቐ፣ እንዳተጻወተ፣ ባህ ኢልዎ ከም ዝምገብ ዝገብሩ ዝነበሩ ኣቦ እዮም። ገለ ገለ ነይረንኦም ኣብቲ ክቕበሉ ከለዉ ጋሸኦም ኣብ ካልእ ካልእ ዝብልወን ዝነበሩ ገለ ገለ ነይረንኦም ብደርፊ ዝተሰነየ ዓይነት ንዐን ኣምጺኡ ኣዕሊልኒ። ደሓር ግን ምስቶም ደቆም ከነዕልል ምስ ጀመርና ግን እቲ ታሪኽ እሱ ጥራሕ ኣይኮነን። ኣቦይ ስዩም ከም ሰብ፣ ከም ኣቦ ኣዝዮም ኣዝዮም ሕያዋይ ሰብ ከም ዝነበሩ፣ ንገንዘብ ወላ ሓደ ወላ ሓንቲ ትርጉም ዝህቡ ዘይነበሩ ኣቦ ከም ዝኾኑ እየ ተረዲኤ። ምሸት ሓደ ካብቲ ዝገረመኒ ማለት እዩ፣ ምሸት ስራሕ ውዒሎም ክዓጽዉ ከለዉ ዝሓድር መግቢ የለን። እታ ተገርመኒ ማለት እዩ። ሎሚ ኣሕዲርካ ንጽባሒቱ ኣውዒኻ ንኻልእ ዓሚል ገለ ምሃብ ዝበሃል ነገር የለን። ስኡን ኣሎ፣ ዝተጸገመ ኣሎ፣ ዝልምን ኣሎ። ነዚ ዝኸውን ኣኪቦም ናቶም እንጀራ፣ ሓድሽ እንጀራ ወሲኾም ጸብሒ ኣውዕዮም ዳርጋ ምሸት ምሸት ክዕጾ ከሎ እቲ ቤት መግብስ እዞም ስኡናት ተር ኢሎም እዮም ዝስርዑ ነይሮም እዮም ዝብልዎም ኣብቲ ኣፍ ደገ ቤት መግቢ ማለት እዩ። ኩሎም ሰስልጣን እዮም ሒዞም መጹ፣ እንጀርኦም ሒዞም መጹ፣ ዋላ ለሚኖሞ ወይ ገለ ዘምጽዎ እንጀራ ውዑይ ጸብሒ ገብሩሎም፣ እንጀራ ዘይብሎም እንጀራ ገይሮም፣ ከምኡ ገይሮም ሲ ጽጉማት ይሕግዙ ከም ዝነበሩ፣ ገንዘብ ዘይብልካ ተመጺኻ እውን ክሳብ ክንድኡ ብገንዘብ ነፋግእ ከም ዘይነበሩ፣ ከምዚ ዓይነት ባህሊ ብፍላይ ኣብ ማሕበረሰብ ንግዲ ምስ ቱሪዝም ኣተኣሳሲርካስ ዓቢ ቁም ነገር ኮይኑ እዩ ተሰሚዕና። ኣነ ምስቲ መስሓቕ ኣዘራርብኦምን ገለ እዚኣ ከዓ ካብተን ዳዕገብኩለን መደባት እያ ማለት እዩ። ሜስ እንዳዛዛለች ንሰተኻ ዳስዩም ጋሪባልዲ ተመሲኻ ጥውይ ትብል ክኸይድ ሻወልካ ክትጽዋዓ ታጽብቕ ጥራይካ። ሰላም ዝኸበርኩም ተኸታተልቲ ድምፂ ሓፋሽ ኤርትራ፣ ብፍላይ ከዓ ተኸታተልቲ መደባት ምዝንጋዕ ሰንበት ምስ ድምፂ ሓፋሽ። ካብዚ ቀጺልና እምበኣር ብፍላይ ነቶም ዘርከብኩምሉ ንድሕሪት መሊሱ ናብ ዝኽሪ ዘጥሕል መደብ ኢና ሒዝናልኩም ቀሪብና ዘለና። ኣብ 1960ታትን 70ታትን ዝነበርኩም ናይ ሽዑ ቆልዑን መንእስያትን ናይ ሕጂ ኸኣ ኣያታትን ኣቦታትን ዳርጋ ኩልኻትኩም እዛ እንዛረበላ ስም ወይ ቤት መግቢ ኣጸቢቕኩም ክትፈልጥዋ ኢኹም። ብፍላይ ነዛ ጸኒሕና እንጠቕሳ ቤት መግቢ ዝተመገብኩምላን ጥዑም ግዜ ንእስነት ዘሕለፍኩምላን እውን ብዙሓት ከም ዘለኹም ርግጸኛታት ኮይንና ክንዛረብ ዘድፈረና ታሪኽ ሒዝና ኣለና። ቤት መግቢ እንዳ ስዩም ጋሪባልዲ ኣብ ከባቢ ማይ ኣባሻውል ተደኪና መዐንገሊት ድኻታትን ዘኽተማትን ምንባራ እትግለጽ ቤት መግቢ እያ ነይራ። ወናኒኣ ኸኣ ብለውሃቶምን ሓልዮቶምን ልዕሊ ኩሉ ኸኣ ኣፍ ብዘየኽድን ዋዝኦምን ጭርቃኖምን ዝፍለጡ ኣቦይ ስዩም ገብረ ጊዮርጊስ ስዩም ጋሪባልዲ እዮም ነይሮም። ስዩም ጋሪባልዲ እትብል መጸውዒ ዋላ እውን ነቶም ኣብቲ እዋን ዘይተወለድናን ዘይተሓሰብናን ናይ ሕጂ መንእስያት እውን ብዕላልሲ በጺሓትና ትኸውን እያ። ኣብታ ቤት መግቢ ኣቦይ ስዩም ጋሪባልዲ ስንድው ዘብሎም ዝነበሩ ተረካብ ዘረባታት ንተቐባሊኦም ዘይጎድኡ፣ ዘይጸርፉ፣ ዘይዝልፉ ግን ከኣ መልእኽቲ ዘሕልፉ እዮም ነይሮም። ኣቦይ ስዩም ጋሪባልዲ ሽዑ ብደመ ነፍሲ ዘዘውትርዎ ዝነበሩ ጥበብ ኣተሓሕዛ ዓሚል ሎሚ ኣብ ሓያሎ ናይ ስነ ምሕደራን ቱሪዝምን መጽሓፍቲ ተወሪቖም እንተዝርእዩስ ሕጂ እንታይ ምበሉ? እዞም ናይ ንግዲ መጽሓፍቲ ብተደጋጋሚ ዝገልጽዎም ዓሚል ንጉስ እዩ። ወትሩ እቲ ዓሚል እዩ እቲ ቁኑዕ ዝብሉን ካልኦትን ኣብዞም ዋዛታት ኣቦይ ስዩም ጋሪባልዲ ብዝግባእ ተረቂሞም ኣለዉ። እዞም ዋዛታትን ተረካብ ዘረባታትን ሕጂ ብመገዲ ደቆም ክዝንተውልና እዮም። ቅድሚኡ ግን ነቦይ ስዩም ጋሪባልዲ ከነላልየኩም። ሜስ እንዳዛዛለች ንሰተኻ ዳስዩም ጋሪባልዲ ተመሲኻ ጥውይ ትብል ክኸይድ ሻወልካ ክትጽዋዓ ታጽብቕ ጥራይካ። ኣቦይ ስዩም ገብረ ጊዮርጊስ ስዩም ጋሪባልዲ ኣብ 1920 እዮም ኣብ ሰም ዓሰም ንኡስ ዞባ ድባርዋ ተወሊዶም። ወዲ 20 ዓመት ምስ ኣኸሉ ኸኣ ተመሪዖም ናብ ኣስመራ መጺኦም። ኣቦይ ስዩም ፈለማ ኣብ ሓደ ናይ ኢጣልያዊ ቤት መግቢኦም ስራሕ ጀሚሮም። እቲ ዘስርሖም ዝነበረ ኢጣልያዊ ኸኣ ብዘርኣይዎ ህርኩትነትን ሓርኮትኮትን ንሱ ዝፈልጦ ጋሪባልዲ ዝተባህለ ጻዕራም ሰብ ስለ ዝነበረ ብስሙ ጋሪባልዲ ዝብል ሳጓ ኣጥበቐሎም። ስድራ ቤት እንዳ ኣቶ ገብረ ገርጊስ ብጀካ ንስዩም ጋሪባልድን ሓዎም ኣቶ ብርሃነን ካልእ ውላድ ስለ ዘይነበራ፣ ነዚ ሳሕዊ እዚ ክትክእ ኣለኒ ብምባል ኣቦይ ስዩም ጋሪባልዲ 16 ቆልዑ እዮም ወሊዶም። ኣብዚ እዋን እዚ ኸኣ ደቆምን ደቂ ደቆምን 82 በጺሖም ሕልሞም ኣስሚሮም ኣለዉ። ኣቦይ ስዩም ጋሪባልዲ ኣብቲ ናይ ኢጣልያዊ ቤት መግቢ ንገለ እዋን ድሕሪ ምስራሕ፣ ሞያ ክሸና መግቢ ማለት ኮኮ መለኹ እሞ፣ ኣብ ከባቢ ማይ ኣባሻውል ምስ ኣኮኦም ብምዃን ቤት መግቢ ከፈቱ። ብሳላ ህርኩትነቶምን ፍሽሕውን ተዋዛይን ባህርያቶም ከኣ እታ ቤት መግቢ ሰሲና፣ ብዙሓት ኣብያተ መግቢ እውን ንኽኸፍቱ በቒዖም። ብጀካዚ ኣቦይ ስዩም ጋሪባልዲ ኣብ ከባቢ ኣባሻውል ብለውሃቶምን ድንጋጺኦምን ዘየመስግኖምን ዘይምርቖምን ዳርጋ የለን። ሓደ ካብቲ ኣቦይ ስዩም ጋሪባልዲ ዝፍለጥሉ ተግባር ከኣ ወትሩ ምሸት ስርሖም ወዲኦም ክዓጽዉ እንከለዉ ዝተረፈ ጸብሕን እንጀራን ኣኪቦም ብዝወዓየ ሓድሽ ጸብሕን እንጀራን ሓዋዊሶም ኣሎ ዝበሃል ስኡን ይዕንግሉ ምንባሮም እዩ። እዝን ካልእን ዛንታታት ኣቦይ ስዩም ጋሪባልዲ እምበኣር በቲ ኣፍ ዘየኽድን ዋዛታቶም ከሺንና ኣቃሚምና ንቕርቦ ኣለና እሞ ንቐደም በሉ። ሜስ እንዳዛዛለሽ ንሰተኻ እንዳ ስዩም ጋሪባልዲ ተመሲኻ ጠውይ ትብል ክኸይድ ሻውልካ ክትጭንኩዓ ታጽብቕ ጥራይካ። ሕራይ እምበኣር፣ እቲ ቀንዲ ክነዕልለሉ ሎም መዓልቲ ዝመረጽና እቲ ናቶም ናይ ኣቦይ ስዩም ጋሪባልዲ ተረካብ ዘረባ ዝበሃል ወይ ከዓ መስሓቕ ዋዛታት፣ ጭርቃናት፣ ብዙሕ ከም ዝነበሮም ተዓሊልና ኢና መጺና እሞ፣ እስኪ ኣብቲ ተዋዛይ ባህርያቶም መጺና ክንዛረብ። ገለገለ እቲ ኣብቲ ቤት መግቢ፣ ኣብ ዝሰርሕሉ ዝነበሩ፣ ዘርእይዎ ዝነበሩ ወይ ከዓ ዝብልዎም ዝነበሩ ዋዛታት ከተዕልሉና። ብኣኻ ክንጅምር ኢና፣ ሽምካ ኣላሊኻ። ሕራይ፣ ኣነ ተኽለ ስዩም እበሃል። ኣቦይ ካብ ስርሑ እቲ ዕላሉ ይምቅር ነይሩ ክብለካ ክእል እየ። ምኽንያቱ ኣብ ኣስመራ ወይ ከዓ ኣብ ኤርትራዊ እንተበልኩ ምግናን ኣይኮነን። ብዋዛ፣ ብቲ ኣቀባብላ ናይ ሰባት፣ ከምኡ ድማ ንሰብ ጣዕሞ ንበሎ ኣብቲ እንዳ መግቢ ሲ ከም ኣጋይሽ ክመፁ ከለዉ ብፅቡቕ ኣቀባብላ እቲ ምቕባል ጥራሕ ዘይኮነ ከማን፣ ምናልባት ኣብቲ ናይ መግቢ ክቕረብ ከሎ ንዝበልዕ ሰብ ይውስኾ፣ ኣበላልዑ ፅቡቕ ምስ ረኣየ ይውስኾ። ደስ ስለ ዝብሎ ኣበላልዑ ንመኽሰብ ኢልካ ኣይኮነን እዚ ሕጂ። ከምዚ ዓይነት ተግባር ነይርዎ። ካልኣይ ከዓ ካብ ገጠር ይኹን ካብ ከተማ ዝመፁ ሰባት ክምገቡ ኣቀባብላ ዝገብሮ ነበረ። ሓደ ሓደ ጆካት ነይሩ። ካብኡ ሓደ፣ ከም ካብ ገጠር ዝመፁ ሰባት ጎጎ ሒዞም፣ ቅጫ ሒዞም ስለ ዝመፁ ነበሩ። ኣብቲ ርእሲ ትቕርበሎም መግቢ ተወሳኺ ፍትፍት ገይሮም ፀብሒ እቲ ዘምፅዎ ጎጎ ወይ ቅጫስ ፍትፍት ፊቶም። ወሳኺ ፀብሒ ይሓቱ እሞ እሱ ከዓ ነቲ ዝገብረሎም ፀብሒ ጠስሚ ዓዲ ዋዕላ ግበረሎም፣ ኣለምልመሎም፣ የሐጉሶም እንዳበለ ክቕርብ ከሎ ደስ ይብሎም ነይሩ። ስለዚ ካብቲ ዝፍለጠሉ ሓደ ጆክ ከምዚ ክኸውን ከሎ፣ ንሓደ ኣዘንጊዕካ ዝኸደ ሰው ኢልካ ክንዲ ኣንታ ሌባ፣ ኣንታ ከምዚ ኢልካ ክንዲ ትዝልፎ ዝጥቀመሉ ዝነበረ ሜላታት ነይሩ። ካብኡ ሓደ ነቶም በሊዖም ኣዘንጊዖም ዝወፁ ዝነበሩ ሰባት፣ እቲ ክብሉ ከለዉ ማለት እዩ፣ ተዓዚቦም ፀንሕ፣ ኣፅኒዖም ፀንሕ እሞ፣ "በዓል መዘንግዕ መፁ ኣለዉ፣ ተጠንቀቐሎም፣ ክኣትዉ ከለዉ ተቐበሎም፣ ክወፁ ከለዉ ከዓ ተጠንቀቐሎም" ገለ እንዳበለ የስዕቦም። ኣብ ባእስን ኣብ ምፅራፍን ሲ ኣድላይነት ኣይነበሮን፣ ብዋዛ መልእኽቶም የሕልፉ ነይሮም ማለት እዩ። ሕጂ ካብቲ ክበልዕ ኢሉ ዝመፅእ ሲ ሓንሳ ሓንሳ ክስሕቕ ኢሉ ዝመፅእ ሰብ ከማን ብዙሕ ነይሩ። እንዳ ስዩም ጋሪባልዲ ተመሲኻ። ሕጂ ኸዓ እስከ ምስግና ወዶም፣ ምስግና ስዩም፣ እስከ ምስግና ኸ እንታይ ትውስኽ? ሕራይ፣ ኣብ ሓደ ሓደ እዋናት ዘጋጥም ዝነበረ ሰባት ባህርያቶም ኹን ገለ ኹን ነቲ ዝበልዕሉ ዝነበሩ ፋርኬታን ማናኩን ሒዞም ብምውፃእ ንዑ ሸይጦም ካልኣይ ግዜ ክምገቡ ፍትኑ ነይሮም። መብዛሕትኡ ግዜ ከምኡታት የጋጥም ነይሩ። ሕጂ ነዚ ኣቦይ የስተውዕለሉ ስለ ዝነበረ፣ እሞ ኸዓ እቲ ዋጋ ናይቲ ማናኩ ካብቲ ምግቢ ከብር ስለ ዝነበረ የዋፅኣና እዩ እንዳበሉ ሒዞሞ ተሰሪቖም እንዳወፁ ከምኡ ስለ ዘስተባሃለሎም፣ ሕጂ ነቲ ኣክንዲ ምስኣቶም ብኻልእ ነገራት ሳይ ዝገብር ነቲ ሰራሕተኛ ንምግላፅ መታን ሓበሬታ ንኸተሓላልፍ እንታይ ይብል ነይሩ? "ማናኩ ዝቑርጥማ ናፁ መፅአን ኣለዋ፣ ተጠንቀቐለን" ይብል ነይሩ። ከምኡ እንዳበለ ሽዑ መልእኽቲ የመሓላልፍ። እቶም ሰራሕተኛታት ከዓ ተጠንቂቖም ይከታተሉ ማለት እዩ፣ ይከታተሉ ከም ዝነበሩ። ዳስዩም ጋሪባልዲ ተመሲኻ። ምናልባሽ ምስቲ ግዜ ቁሩብ ኣሕፅር እንዳበልናዮ ክንከይድ፣ እቲ መደባት እውን ቆቁሩብ ከተስምዖ ስለ ዝኾንካ፣ ካልእ እውን ነይራ ዝመሰጠትና ብከምዚ ዓይነት ቅዲ ዝተሰርሐት፣ ብከምዚ ዶኩመንታሪ ዓይነት ዝተሰርሐት፣ ኣባልና ኣዶናይ መድሃኔ ዘምፅኣ ሓሳብ እያ። ኣብ ምስራሓ ከዓ ኣነ ብዝያዳ እኳ ሄኖክ ስምዖን ኣዶናይ ከይነዮም ነቲ ምርምር ገይሮሞ፣ መፅናዕቲ ገይሮምላ እዮም። ኣቐዲሞም ሰባት ተዘራሪቦም ብዛዕባ ኣፅኒዖም እዮም ነቲ ስራሕ ገይሮም። ኣነ ከዓ ምስኦም ይኣልዮም ነይረ ማለት እዩ። ኣብቲ ናሬሽን ወይ ከዓ ትረኻዊ ነገራት ጌርካ ኣብ ምውዳእ ከዓ ኣነ ሓጊዝዮም። እዚኣ እውን ብከምኡ ዓይነት ቅዲ ዝተሰርሐት እያ ነይራ። ቢሻ ኣዝያ ህብብቲ፣ ፍትውቲ ድምፃዊት ዝነበረት እያ። ብዛዕባ ገንዘብ ዘይትሓስብ፣ ብዛዕባ ህብብቲ ምዃን ዘይትሓስብ፣ ጥራሕ ነቲ ናታ ናይ ውሽጢ ወኒ ጥራሕ ተኸቲላ ኣብ እዋና ብጣዕሚ መሳጢት ዝነበረት ድምፃዊት ሃገራዊት ከዓ ዝነበረት፣ ኣብ ገድሊ ብዙሕ ኣብ ብረታዊ ቃልሲ ኣብ ምዕዋት ናታ ዝኾነ ኣበርክቶ ዝነበራ እያ። ወይዘሮ ቢሻት ከዓ ብዛዕባኣ ከዓ ነይራ ማለት እዩ። ካልኦት ኣብ ከለኹ ሕልፍ ክብለን ኣቶ ወልደ ኣብ ዝበሃል እውን ዝሰራሕናሉ ነይሩ። እዚ ዓይነ ስውር ክነሱ ክሳብ ኢንኩቤተር ወይ ከዓ መጫጭሒት ክምህዝ ዝኸኣለ ባዕሉ፣ ብተወሳኺ እውን መናብር ዘይርኢ ክንሱ መናብር ከመይ ዝበለ ጠሊፉ ክሰርሕ ዝኽእል። ሓንቲ እውን ከም ኣብነት ክጠቕሳ ዝደሊ ህያብ ንሬድዮ ዛራ ኢሉ ዝሃበና ክሳብ ሕጂ ሰነድ ኮይና ተቐሚጣ ኣላ ማለት እዩ። ካልእ እውን ፊዮሪ ትበሃል ከምኡ ዓይነት ደስ ዝብለኒ ኣነ ዝሰርሓላ ሽሻይን ሶፊያን ኮይነን እሰን ኣብቲ ናተን ክዛረባሉ እየን። እሳ እውን ዓይነ ስውርትን ፅምምትን ክንሳ ነዚ ድርብ ስንክልና በዲሃ ነብሳ ባዕላ ተመሓድር፣ ፀብሓ ትሰርሕ፣ እንጀራ ትስንክት ዓይነት ናይዚኣ እውን ካብቲ ድመሰጠኒ መደባት እዩ። ዝያዳ ግን ባዕለን ክዛረባሉ እየን ማለት እዩ። ሕራይ ኣማኑኤል ናባኻ ክሰግር እየ። ኣማኑኤል ከዓ ምናልባት ኣብ ኩሉ መደባትኩም እስከ ዘለኸትኩምን ብፍሉይ ትዝክራን መደብ ኣየነይቲ እያ ነይራ? ምስኣ ተሓዝ ኣቢለ እውን ካብተን ዘዳለኹሞን መደባት እንቋዕ ሰራሕናያ፣ እዚኣስ እንቋዕ ኣይሓለፈትና ትብላ መደብን ከይሰራሕኩማ ብምሕላፋ ትጉሂላ ወይ ከዓ ትዝክራ መደብን ነዚአን ኣጠቓሊልካ ክትነግረኒ። እዋ፣ ሕጂ ከምቲ ክገልፅዎ ዝፀንሑ እቲ መደባት ኣብ ሰለስቲኡ ሰናብቲ ዝሰራሕናዮ ብዙሕ እዩ። ከምቲ ዝበልናዮ ፍሉይ መደባት ኢልና ስለ ዝሓሰብናዮ ኩሉ እቲ ስራሕ ኣዝዩ ፅቡቅ እዩ ነይሩ። ግን ንኩሉ ክትጠቕሶ ኣይትኽእልን ኢኻ። እቲ ሰማዒ እውን ኣብ ግዜኡ ሰሚዕዎ ስለ ዘሎ፣ ገለገለ ካብኡ ንምዝካር ግን ኣነ ሕጂ እተን ናተይ ኣብተን ኣነ ቀንዲ ዝነበርክወን ስራሕ ዝተዋሳእክወን እሞ ክገልፅ፣ እቶም ኣባላት እውን ድሒሮም ስለ ብዛዕባ እቲ መደባቶም ዝዛረቡ ንሳቶም ካብቲ ናቶም ክዝርዝርዎ ተስፋ ይገብር። ሓንቲ ካብተን ቀንዲ ዘህለኸትና ድራማ እያ። ድራማ ንግበር እስኪ ብዓቕምና ብውሽጣዊ ዓቕሚ ተባሂሉ እቲ ድርሰት ናይ ውሽጢ እዩ፣ ናብ ኮሜዲ ዝኸደ ዓይነት ድራማ እዩ። ኩሉ ኣባል ናይ ሬድዮ ኑማ ከዓ ነናቱ ገጸ ባህሪ ሒዙ ክዋሳእ ኣለዎ ከዓ ኢልና፣ ወላ ሓደ ሰብ ክተርፍ የብሉን ኢልና። ሕጂ ቀዳመይቲ መዓልቲ ከም ፕሮቫ ክትከውን ኣብ ዝወሰናላ ሰሪሕናያ። ሕጂ እታ ቀዳመይቲ መዓልቲ ናይ ፕሮቫ ኩሉ ካብ ሞባይል ብቪድዮ ሰኒድናዮ ኣለና፣ ንካልእ እዋን መዘከርታ ንክኸውን ኢልና። ዳርጋ ናይ 27 ደቂቕ እያ መፂኣ እታ ድራማ። ነዛ ናይ 27 ደቂቕ ክንሰርሕ ልዕሊ 2 ሰዓት ናብ 3 ሰዓት ዝኸደ ሃልኪ ወሲድልና። ገለ ይጋገ፣ እቲ ሓደ ገለ ይገብር፣ ሰሓቕ ኣቱ፣ ናይቲ ሓደ ኣወሳስኣ ርእዩ፣ እቲ ሓደ ይስሕቕ። ሕጂ ፕሮፌሽናል ተዋሳእቲ ኣይኮንናን ንሕና፣ ግን በቲ ውሽጣዊ ዓቕሚ ብኣማተር ተደሪሱ ብኣማተር ዝተወስአ ድራማ ኢልና እውን መእተዊ ጌርናሉ ኢና። እዛ ድራማ እዚኣ ቀዳማይ መዓልቲ እቲ ልምምድ ምስ ወዳእናያ ናብ ካልኣይ መዓልቲ እታ ናይ መወዳእታ ናብ ፈነወ ነብቅዓ ክንዋሳእ ምስ መጻናስ ኩልና ኣቢና፣ ምምጻእ ኣቢና። ድሕሪኡ ኣብ መንጎ ኣቋሪጽና እታ ናይ ቀዳመይቲ መዓልቲ ትሬኒንግ ድበልናያ ንዓ ኣቲናያ። እታ ድበለጸት ንሳ ኮይና። ሕጂ ኣብዚ እንታይ ትሪኦ፣ ብዙሕ ኣብ ውሽጥናሲ ናይ ምውሳእ ዓቕሚ ዘለዎ ሰብ ከም ዘሎ ይረኣየካ። ሕጂ እቲ ጽሑፍ እውን ድገርመካ፣ ከምዚ ንሕና ቁሩብ ፈሪሕናዮ መጀመርያ እንታይ ኢልና ኢና መእተዊ ጌርናሉ፣ ኣማተር ድርሰት፣ ኣማተር ተዋሳእቲ ኢልና ኢና ጌርና። ሕጂ ካብ ብዙሓት ድመጸና ርእይቶ ሽዑ እንታይ ነይሩ ክትብሉስ ኣይነበረኩምን። ማለትሲ ከምዚ ድሰንፍ ስራሕ ኣይኮንኩምን ሰሪሕኩሞ። ብቑዕ ስራሕ እዩ ነይሩ። ናይ ብሓቂሲ ወላ እቲ ሕጂ እንታይ እዩ ኣህሊኽና ቀንዲ መሲልካ እቲ ኣብኡ ደሎ ሳውንድ ትራክስ ከተእቱ። ኣብ እንዳ ሻሂ ተለኻ ናይ እንዳ ሻሂ ድምጺ ካብ ኢንተርነት ዳውንሎድ ትገብር፣ ንሓላፊ ኣይቲ ናይ ሬድዮ ሱሌማን ንኸዶ ማዕጾ እንዳተኸፍተ ድምጺ ተለካ ሃበና ንብሎ፣ ካልድ እውን ነይርዎ፣ ከምኡታት ድምጺ ካብ ካልድ ንምጽእ፣ ካብቲ ከይድካ ተምጽእ። ሕጂ ናይ ብሓቂ ይድህለኸካ በቃ። ኣብ መወዳእትኡ ምስ ተፈነወ ኸኣ እቲ ውጽኢት ናይ ድኻምካ ትሪኦ ማለት እዩ። ንነብስኻ ምሰል። ጀምዓ ኮካ ዶ ክንእዝዝ ወላ? ንዓይ ስፕራይት ሕራይ፣ ጸገም የብሉን። ንዓይ ከኣ ዋላ ማኪያቶ ይኣኽ፣ ኣነስ ውዑይ ነገር ደስ ኢሉኒ ኣሎ። ጀምዓ ሓኪኩም ዶ? እቲ ናይ ሓደ ግዜ ዘዕለልኩኹም ወዲ ዳ ደዊሉለይ እንድዩ ነይሩ። ኣየናይ ወዲ? ኦይ፣ ንስኻ ኣይትፈልጦን ኢኻ። ንስሂም ቤላ ገይሩ ዘስሓና ሓደ ወዲ ኣሎ። ብሓቂ በል። ኣቱም ሰባት፣ ግዳይ ናተይ ከዕልለኩም። ቤላ እዩ ዘኪርኩም ኣለኹም ንዓይ። ሎማዓንቲ ናባኹም እናመጸኹ ዘጋጠመኒ ክሓክየኩም። ሕራይ። ኣንታ እንታይ ኮን ይጋጢሞ? ሕኪ ሕራይ እስከ። ዘይውዳእ? መቸም ኢኖ ዓርከይ ኩሉ ግዜ ንዓይ ንዓኻን ገለ ዘጋጥመና ኣብ ሓደ ቦታ እዩ። ክልተ ኣዕሩኽ ነይሮም። ማለትሲ ወድን ጓልን ማለት እዩ፣ ፍቑራት። ሃንደበት እቲ ወዲ ግልብጥ ኢሉ ነዛ ጓል ብካልቾን ብካሶትን ይሰሃላ። ኦኬ። ግሪን ዝብለካ። እየ። እንዳጎየ ከይደ ነዚ ወዲ ይሕዞ። ዋእቶ እንታይ ትገብር ኣለኻ? ጓል ትሃርም? ገይረ ጠጠው ኣብሎ። እንታይ ግደሰካ? እንታይ እሞ? ጽቡቕ ኣሎ እምበር። ወልፋስ ኮይነ። ብዝኾነ እቲ ወዲ ምጽእ ኢሉ ግልብጥ ኢሉ ንዓይ ብካሶት ገይሩ። ዋ። ብሓቂ በል። ኣነ ክዕለካ እንዴ? ዋ። ሕሰብ በልኳ ግልብጥ ኢላ ብካሶት ኳ ንዓይ ብጽፍዒት ከምኡ የለን። ክሳደይ። ኣንታ ሕጂ ርስሕቕ ኣለኹ። ትሪኢ ኣለኻ ነዚ ክሳደይ? ዘይገደፈትልካ? ግርም ከይ ዝብለካ። እዛ ወዲ ገለ ዓይነት ነጻ ኣለኹ ዕለካ። ካሶት ገይሩኒ ኣለኩም ክሳደይ ጥውይውይ ኣቢሉ። በቃ መዓስ ዝሓልፍ ነይሩ ሓዞ ሓዞ ኮይኑ ገለምታት ገለገለ መጺኦም ሰባት ዓርቁና። ወዲቐ ነይረ ትስእ ተበልኩ ካብ ጓልካ ቦርሳ ኣየራን ዓርከይ ንስኻ ሳበይ ዘለኻ ሪኣኻ ነፍቃረይ ክትሃርሞ ኢልካ ንስኻ ቦርሳ ከምኡ ኢሉ። ሸተይ! ስሒንካ ዳ? ግርም ዝብለካ ስሒነያ ተብሎኻ ኸ ጓን ኮይኑኒ ኣብ ዘለኳ ጠጠው ጠጠው በቃ ጠጠው። እሞኸ ወላ ሓንቲ? ዋ፣ ደይትጸፍዓኻ ቁሩብ። ዋ። እሞ። መዓስ ከማኻ ኮይን ተስፉ ጓል ዝሃርም? ኣንታ ሕራይ እስከ ደሓን ዕለና። መወዳእትኡ ኸ? ሄኖክ ዓርከይ ታዊካ ዶ ሓቀይ? እዋይ። መቸም ደሓን ኣነ ጓን ኮይንኒ ከምታ ዝበልኩም ኣብታ ዝነበርኳ ዕንድ ኢለ ስቕ ኢለ። ወድን ጓልን ተሓቋቒፎም ገዲፎምኒ ዕዝር። ጽቡቕ ገበሩኻ። እምቧ። መቸም ድምፂ እውን ድየልኒ። በቲ ናይቲ ወዲ ታካሶቲ። በቲ ናይታ ጓል ቦርሳ ተሓሚለ ኸኣ ንገዛይ። እዋይ። ኣደይ ኩሉ ግዜ ትብላ ምስላ ኣላ። ዘይሓሰብካዮ ይትርከብ ኣይመርገም ኣይምረቓ። እዋይ። ልክዕ። እዋይ። ንዓይ እዚኣ። ኣነ ድገርመኩም ጀምዓ። ኣጋጣሚታት ኩሉ ግዜ የገርመኒ እዩ። ብዝኾነ ሕጂ ናብ ንኸዳ ስለ ዘይብልና መሐከይ ክትኮነና ኣብ ህይወትና ካብ ዘጋጠመና ኣገረምቲ ነገራት እታ ድበለጸት ንብላ ዶ ሓንቲ ዶ ንሓቂ? ይስያ። ትኾን ዶ? ኣይትገድፉኒ ኢኹም? ዋ፣ እዚኣ ባኻ ዳኻ። ጸገም የለን ሓይኑ። ጽቡቕ። ጽቡቕ። እሞ በል ዝሓኪ ኣብ ዓልኻ ስለ ዝጀመርካ፣ ሄኖክ ዓርከይ ባኻ ጀምር። ንስኻ ጅምር ተራ። ደሓ፣ ደይ ናትክን ክስዕብ እዩ። ናተይ ቅድሚ ቺን ከኣኒ ኣቢሉ ይኸውን ምስ ሓንቲ መራ ኬፍ ዝሃበትኒ ጓል ሻሂ ክሰቲ ይጅምረልኩም። ኣብ መጀመርያ ሓንቲ ዘይተድሊ ጌጋ ፈጺመ። ኣጀማምራ ኣየጥዓኽዋን። ልዕሊ ነብሰይ ኮይነ ሃብታም ኮይነ እየ ቀሪበ። ቆይ ሃብታም ክትፈቱ? ሄኖክ ዓርከይ? ወይ ሄኖክ ዓርከይ እኮ። ክፈጥረልካ እኮ መወዳእቱ ደኣ። ዋ። ጽናሕ እንዶ ኣብ ቤላ እንዳ ሻህታት የእትዋ፣ ክዳውንቲ ተለቂሐ ይኸዳ፣ ገንዘብ ተማዊተ ይደሊ። ሓንቲ መዓልቲ ሰፊፈያ። ከመይ ማለት? ከም ልማደይ ክዳውንቲ ተለቂሐ፣ ገንዘብ ካብ ዓቢ ሓወይ ለሚነ ይረኽባ። ኣዕልል ኣማሲና ከፋንዋ ብሓንቲ ሰራም ታክሲ ድዩ በልኩም። ሄሉየ፣ ስለ ዘሃወኽክኒ ቀልጢፍና ደብጻሕኪ ዘለኹ እምበር፣ ሓቂ ሓይሽ ኣነ እኳ ክነማስል ሓሲበ ነይረ። ብዝኾነ ግን ደሓን። ከመይ ኣምሲና? ጽቡቕ፣ ማራ ጽቡቕ ኣምሲና ሄኒ ሓወይ። ጽባሕ እንታይ ኣለኪ? ኣጋ ምሸት ንራኸብ እሞ፣ ከድርረኪ ኸኣ። ጽባሕ እንድዒ፣ ክሳብ ሕጂ ደኣ ዋላ ሓንቲ መደብ ኣይሓዝኩን። ደሓን ንደዋወል እሞ ንራኸብ። በቃ እሞ ኣብቲ ሰዓት 6 ገለ ኣቢለ፣ ኣውልኮሊ ክድውለልኪ እየ። ኦኬ፣ ሓራይ፣ ጽቡቕ። ደው ኣብላ፣ ደው ኣብላ፣ ደው ኣብላ፣ ገንዘብ ተሰሪቐ ኣለኹ። ኣብዛ ታክሲ ሒዘ ዝደየብኩ፣ ኣብዛ ታክሲ ሒዘ ዝደየብኩ ገንዘብ ተሰሪቐ ኣለኹ። ዝባን ሕጊ፣ እንዳ ፖሊስ ውሰዳ፣ እንዳ ፖሊስ ውሰዳ። ኣታ ሓወይ፣ ንዓሞ ውድእ ውድእ እሞ ይተብሎ። ጽቡቕ ጌርካ ጅባኻን ቦርተፊሊኻን ፈትሽ። ዋ። የለን፣ ተዝህሉ ደኣ እሞ ከመይ ገይረ ጠፊኡ ንብል ኣለኹ። እንዳ ፖሊስ ጥራይ ውሰዳ። እንድያሞ በዓል ታክሲ ስምዓኒ። ኣታ መሽምካ ሓወይ፣ ቀስ ኢልካ ረእዮ። ምናልባት ኣብ ገለኻ ኣቐሚጥካዮ ከይትኸውን። ርኢኻኒ ምሽ? ክኣቱ ከለኹ ርኢኻኒ ዲኻ? ቆጽሮ ይረኣኻኒ ዲኻ? ዋ፣ ስማዕ፣ እሞ ኣብዚ እኳ ደይቡ ናባኻ ዝቐረበ ሰብ የለን። ደሓን፣ ደሓን፣ ደሓን። እንድያሞ፣ ንዓናይ ጥራይ፣ ንዓናይ፣ ንዓናይ በዓል ታክሲ። እንዳ ፖሊስ ውሰዳ። ዋ፣ 500 ተሰሪቕኒ ኣሎ። 500 ተሰሪቕኒ ኣሎ። ደሓን ወላ ኣነ ክበካ፣ በጃኻ መስፍን፣ ንዓ ገዛና ውሰደና። ናባ ስቕ በሊ። ዋ፣ እሞ ተይ ደኣ እሞ ክንገብር። ሰራቒት ክትኮኒ ባዕልኺ? ከምኡ ይበሃል እኒ። ደሓን፣ ደሓን፣ ግደፍዮ ጥራይ፣ ግደፍዮ፣ ግደፍዮ ጥራይ። እንድያሞ ጥራይ፣ እንድያሞ ንዓናይ በዓል ታክሲ። እንዳ ፖሊስ ኣብጽሓያ። ውሰዳ፣ ውሰዳ ንዓና። እንድያሞ እንዳ ፖሊስ ኣብጽሓያ። ሓቃ ነውጽኣ። ደሓን፣ ደሓን፣ ግደፍዮ ኢሉ። ኣይንወስድና ግዜ። ግደፍዮ። ንኸይድ ጥራይ። ሓቃ ነውጽኣ ኢና። ንዓ በጃኻ ገለ በሎ። ዋ፣ ዋ፣ ሒዘ ዘይብኩ በቃ ክስረቕ። ስቕ ኢሉ፣ ስቕ ኢሉ፣ ግደፍዮ ጥራይ። ንዓናይ፣ ንዓናይ። ስማዕ ክቡር ፖሊስ፣ ኣነ ገንዘብ ሒዘ ናብዛ ታክሲ ዝደየብኩ ተሰሪቐ ኣለኹ። በዓል ታክሲ ኸኣ ቆጽር ርእኒ እዩ፣ ርእኒ እዩ። ካብዚኦም ሰራቒ፣ ካብዚኦም ዝሓልፍ ሰራቒ የብለይን። ክንደይ ዝኾን ተሰሪቕካ? 500 ናቕፋ ተሰሪቕኒ ኣሎ። ኣብ ምንታይ ነይሩ? ኣብ ቦርቶፊለኻ ኣብ ስሬኻ? ኖ፣ ኖ፣ ኣብዚ ስረ ሒዘ እየ መፅየ ነይረ። ኣብዚ ስረ ሒዘ እየ ነይረ። ኢቱም ተሰሪቐ ይብል ኣሎ። ሓቂ ተደኣ ኮይኑ ካብ ኣርባዕቴኹም ዝሓልፍ ኣይመስለንን። ዘለዓለ ተሎ ኣብ ካልእ ከይተባጻሕና ይቕሬታ ሓቲቱ ተሃቦ ዝሓሸ መስለኒ። ክቡር ፖሊስ፣ ንሱ ብቕድሚት እዩ ኮፍ ኢሉ ነይሩ። ንሕና ምስዛ ትሪኣ ዘለኻ ጓል፣ ማለትሲ ብድሕሪት ኢና ኮፍ ኢልና ጸኒሕና። ገንዘብ ሒዘ ክኣቱ ከለኹ፣ እዚ በዓል ታክሲ ይርእየኒ ኣሎ። ዋላ ነዚ በዓል ታክሲ ተወክሶ ይርእየኒ ኣሎ። እሞ ቀሪብናካ ዲና ንሕና? እያ ኣውቲስታ፣ ሓቁ ድዩ ርኢኻ? ዋ፣ ገንዘብ ደኣ እሞ ይቆጽር ነይሩ። ዋ፣ ግን ክንደይ ምዃኑ ኣነ ኣይፈለጥኩን። እሞ ሰለስቲኹም ምሳና የለን በሃልቲ ኢኹም። ዋ፣ እወ። የለን፣ ኣነ ይወሰድኩ። ደይቀረብናዮ። ኣነ ኣይቀረብናዮን እኮ። ካልእ ናይ ጣኒቆ ዝሰራሕናያ መደብ ካብ ኣዝዩ ብዙሕ ሰብ ዝመጸና ርእይቶ፣ ከምዚ ተረሲዑ ዝነበረ ሰብ፣ ኣብ ሓደ እዋን ብስነ ጥበባዊ ስራሕቱ ላዕሊ ደይቡ ዝነበረ ሰብ፣ ብጥዕናዊ ጸገማት ኣብ ዝሓለፉ እዋናት ከምቲ ዝድለ ኣብቲ ስነ ጥበብ ክዋሳእ ኣይጸንሐን። ነዚ ዘኪርኩም ንምብርባሩ እሞ ንምትስኡ ናብቲ ዓውዲ ንምምላሱ ዝወሰድኩሞ ተበግሶ፣ ወላ ሕጂ እቲ ተዓልላ ንባዕሉ ከም ዝፍንው ኢና ጌርናዮ፣ ዓዲምናዮ፣ ንመልኦ ከም ዘለና ከማን ዳርጋ ብዙሕ ከየፍለጥና ዓይነት ኢና ሰሪሕናዮ እቲ መደብቲ። ብዙሕ ሰብ ድሃበና ርእይቶ፣ ትሪኦ እቲ ውጽኢቱ ማለት እዩ። ወዲ 106 ዓመት፣ ሕጂ ንሕና በቲ ናይ ዕድመ በዓል ጸጋ ስለ ዝኾኑ ኣይኮናን ንደቂ መሓሪ ከይድናዮም። እንታይ ደኣ ዓስከር ጣልያን ኮይኖም ኣብ ትሬንታችን ከቢድ ኲናት ተሳቲፎም፣ ከቢድ ማህረምቲ ጸይሮም ንክንድዚ ዓመታት ብህይወት ዝጸንሑ ኣቦ እዮም። እቲ ዝገርምሲ ብምንታይ ኢና ከማን ጀሚርና እታ መደብ? ሕጂ ካብ መንግስቲ ጣልያን ድወስድዎ ጥሮታስ ክንደይ ኢልኩም ትሓስቡ ወርሓዊ? እያ ነይራ እታ ሕቶ። ሕጂ ብዙሕ ሰብ ዋላ መገዲ እንዳኸድና ክሓቶም ከለኹ ንበዓል ካልድ ሕጂ መጀመርያ ምስ ፈለጥኳስ ክንደይ ትብሎ ትብሎ ካልእ ገንዘብ እዩ ዝፅውዓልካ ኩሉ ሰብ ንብዙሕ ሰብ እየ ሓቲተ ኣነ ኣብዚ ኣብኡ ናብቲ ሬድዮ ሓቲትናዮ እቲ ናቶም ናይ ጥሮታ ክፍሊቶም ወርሓዊ 11 ዩሮ እዩ። እሞ ኸ እዚ ኩሉ መስዋእቲ ከፊሎም ክንደይ ኣባሓጎታትና እዮም ብህይወት ጠፊኦም ኣብቲ እዋንቲ እቶም ንዕኡ ሰጊሮም ብኸቢድ መውጋእቲ ይኹን ካልእ ነገራት ሓሊፎም ክሳብ ሕጂ ዝጸንሑ ኸኣ ጠመተ ከም ዘይተገብረሎም ካብቲ መንግስቲ ናይ ጣልያን ንጹር ዝኾነ ስእሊ ትህብ መደብ እያ ነይራ። ካልእ ብዙሕ ነገራት ክትጠቅስ ትኽእል ኢኻ። ሓሙሽተ መሳርሒታት ሙዚቃ ዝመልኽ ዓይነ ስውር ኣባሮንቱ። ሕጂ እዚኣ መደብ እዚኣ ብምንታይ እያ ተሰሪሓ መሲልካ? ኣብ ናይ በዓል ዮናስ ድምፂ ሓፋሽ ሃይለ ደብረጽዮን ንኮሌጅ ከይዱ ዝብኢ ንዘፍረየ መምህር ከዘራርብ ምስ ከደ ንጎኘ ኣብ ዝኸደሉ ንበይኑ ክኸይድ ኣይክእልን እዩ ሃይለ። ዓይነ ስውር ስለ ዝኾነ፣ ካብ ናትና ኣባል ቀንዲ ዓርኩን መቓርብቱን መድሃኔ ኪሮስ ምስ ሃይለስ ከካይዶ ኢሉኒ። ሕጂ ኣነ ክፍቅደሉ ኣለኒ ከም ሓላፊ። ዋ፣ ምኻድካ ደይተረፈካ ደኣ እሞ፣ ዝኾነ መደብሲ ማእርርካ ንስኻ። ንሱስ ንሓንቲ ፍልጥቲ መደብ ክሰርሕ ክኸይድ ኣሎ። ንስኻ ኸኣ ርኢኻ ኣጽኒዕኻ ክኸውን ይኽእል እዩ ንሰንበት ትብሎ መደብ ሓንቲ ሒዝካ ምጻእ ምስ በልናዮ፣ ሕጂ ሃይለ ስለ ዝፈልጦ ዝነበረ ነዚ ዓይነ ስውር ኣብ ኣብርሃ ባህታ ኣብ ባሮንት እምበኣር ከምዚ ኣሎ ተባሂሉ። ሕጂ ከምዚ ክልቲኦምሲ ተጠቓቒሞም ማለት እዩ። ነዛ መደብ ሒዝልና መጺኡ ማለት እዩ። ካብኡ ናይ መጀመርያ ዳኛ ስቴድዩም ኣስመራ ምስ ተሰርሐ ዝዳነዩ ኣቶ ኣብርያኖስ እውን ረኺብናዮም። ሕጂ ኣብዚ ኩሉ መደባትና ድገርመካ፣ እቲ ዝበዝሐ ኣርእስታት ፍጹም ካብ ጃምቦ ግላስ ናይ ብሓቂ እቲ ዝበዝሐ ኣርእስታት እሱ እዩ ደምጻልና። ንሰብሲ ንዝገበረልካስ ወይ ግበረሉ ወይ ንገረሉ እንድዩ። ንፍጹም ወላ ሓንቲ ይገበርናሉን፣ ግን ኣባልና ኮይኑ ዝተፈላለየ ከምዚ ኣላትኩም መደብ ሬድዮ ብጣዕሚ እዩ ዝከታተል፣ ኣየሕልፍን እዩ። ከምዚ ኣላትኩም መደብ፣ በዚ ኣላትኩም፣ ናብዚ ኣላትኩም ጥራይ ምሕባር ደይኮነ ከኣ ብወጻኢታት እውን ክሳብ መገሻታት ንደቂ መሓሪ ሕጂ ነዞም ኣቦ እሱ እዩ ዝፈልጦም ነይሩ። ነቲ ዝኽፈልዎ ገንዘብ ካብ ኤምባሲ ጣልያን ኮፒ ሒዙስ ኣርእና ደእምን እዩ ማለት እዩ። ኣምጽእ ኢልካ ኣምጺእካ ትሰርሖ መደብ ኣይኮነን። ደእምን ወረቐት መስ ኣርኣየና እሞ ንኺዶም ተባሂልና ኢና ንደቂ መሓሪ ምስኡ ብመኪንኡ ከይድና። ሕጂ እቲ ሰማዒ እውን ክሳብ ክንድዚ ምሳና ይዋሳእ ምዃኑ እቲ ዓንቶይ ዝገልጽዎ ዝነበሩ እቲ መደባት ካበይ ይመጽእ ዝብል ማለት እዩ። ካልእ ድሓለፈና መደባት ኣሎ። ሓንቲ ዝዝክራ ሕጂ እንታይ እያ ንሳ፣ ካልእ ኣቕድም ኣቢሉ ገሊጽዋ ነይሩ። ብምንታይ ኢና እውን ገዲፍናያ መሲልካ? ዓይነ ስውርትን ጸማምን ከላስ ኣብ ዝተፈላለየ ንጥፈታት ነዚ ክልተ ከቢድ ስንክልና ተጻዊራ ትሰርሕ ሰብ ኣምጺኦም። ሕጂ ንሕና ከኣ ልክዕ ከምኡ ዓይነ ስውሩን ጸማምን እንከሎስ መሳርሒ ሙዚቃ ይጥቀም፣ ይሃርም፣ ሃገራዊ መዝሙር ይወቅዕ ብፒያኖ፣ ካልእ ካልእ ነገራት ማለት እዩ። ሕጂ እዚ ይገርመካ፣ ክልተ ዓይንን ኣእዛንን ሒዙ ከኣ ገሊኡ ሰብ ከኣ ነቲ ዘለዎ ጸጋታት ዘይጥቀመሉ ሰብ ትርኢኖን። ሕጂ ከምዚኣቶም ዓይነት ሰባት ከተምጽእ ከለኻስ ክሳብ ክንዲ ምንታይ ነብሱ ንኽፍትሽ ኢኻ ትሕግዞ ነቲ ሕብረተሰብ። ሕጂ ከምዚታት መደባት እውን ደይተሰርሐ ዝሓለፈ ኣሎ። ኣብ ቀጻሊ ሕጂ ደኣ ዮናስ ሰሚዕዋ ኣሎ ቦክ የብለኒ። ሕራይ፣ ምናልባት ሰዓትና እውን ናብ ኣጋ ምእኻሊ እዩ ዘሎ። ሕጂ ተሪፍና ዘሎ ናይ ዮናስ። ዮናስ ከ ብወገንከ ክልቲኦም ናቶም ኣብ መደባቶም ዘለዎም ተመስጦ፣ ብፍሉይ ዘዳለውዎን መደባት እዮም ክዝርዝሩልና ጸኒሖም እሞ፣ እስኻ ከ ብወገንካ እስከ ምስቲ ዘለና ግዜ ብግምት ኣእቲኻ ብፍሉይነት ካብ ዝጥቀሳ መደባት ናይ ኣገልግሎት ትግርኛ እንታይ እየን ነይረን? ራይት። ኣባና ዝነበራ ፍሉያት ኢልና ንጠቕሰን፣ እዛ ኣቐድም ኣቢልና ጠቐስና ናይ ኣስሊ ነይራ። ካልእ ናይ ክሪስፒ፣ ክሪስፒ ኣብዛ እግርና እያ ዘላ። ላምሲ ብኢዳ ዝቐርባስ ብእግራ ትሓክኽ ዝበሃል ኣበሃህላ ኣሎ። ኣብታ ላዕሊ እንተ ርኢኻ ኮይንካሲ nel 1938 እያ ትብል። 1938። እወ። ሕጂ ክንደይ ይኸውን ሰብ ነዚ ኣተኪሩላ ዝፈልጥ ኣብኣ? ዓመተ ምህረት ናታ ዝተመስረተትሉ ምዃና እውን ብዙሕ ሲ ኣቓልቦ ይንገብረሉ። ኣብ ኢድና ከሎ፣ ምሳና ከሎ፣ ርሑቕ ከይከድካ ማለት እዩ። እዚኣ ሕጂ ኤፍሬም ግደ ዝሰርሓ፣ ዋላ ኣብቲ ቀራርባ እውን ጽብቕቲ ነይራ። ኣብዚ እዋን እዚ ነታ ባር ባዕላ እያ እተካይዳ። ጓሎም ንዋና ናይቲ ትካል ነፍስሄር ካሕሳይ ሃይሉ እያ። ንሳ ብዛዕባ እዛ ባር ካብ ዘዘራረብናያ ዝሃበትና መልሲ። ካብ መጀመርያ ካብ ኣቦና እዩ ጸኒሑ እቲ ምእካብ። ካብኡ ኸዓ ንሕና ኸዓ እቶም ምዕባይ ሓወይ ኣሎ ግርማይ ሽሙ፣ ንሱ ኸዓ እንዳኣከበ ከይዱ። ካብኡ ኸዓ ኣነ ኸዓ ቀጺለ እየ ማለት እዩ። ቴብ ናይ ቀደም፣ ስፒከር ናይ ቀደም፣ ወላ ብከርታት ኣሎ፣ ፌሮ ኣሎ፣ ስፒከራት እዚ ልቸታት ኣሎ፣ ብዙሕ ነገር እዩ ዘሎ። ሴድያታት ወላ ብናይ ቀደም እዩ፣ ባንኮ ሙሉእ ብሙሉእ ናይ ቀደም እዩ። ልዕሊ 60 ዓመት ዝገበረ እዩ። ኣሳእሉን ብሙሉእ ናይ ቀደም እዩ፣ ብናይ ቀደም እዩ ተሰሪሑ ዘሎ። ናይ ኣስመራ ናይ ቀደም ዝነበረ ሙሉእ ኣሳእሉን ኣሎ። ህንጻታት፣ ናይ ቀደም ኣባሻውል፣ ናይ በዓል ካቴድራለ፣ ናይ ኣስመራ ብሙሉእ ኩሉ ካብ 37 እዩ ሙሉእ ዘሎ። ዝበዝሐስ ናይ 60 ናይ 70 ዓመት ስእልታት እዩ ዘሎ። እቲ ምዕቃብ እቲ ናይ ስድራና ከምቲ ዝበልኩኻ እንድዩ። እቲ ዝያዳ ኸዓ እቲ ጽቡቕ ነገርሲ ኣብኡ ከም ዘሎ ርኢናዮ። ምስቲ ገዛ ዝኸይድ ንዓና እውን ክሕጉሰና ዝኽእል እሱ ምዃኑ ፈሊጥና ንሱ ካብ ሕጂ ጽኒሕናዮ ኣለና። ብመሰረት ሓበሬታ ወይዘሮ ዮርዳኖስ ካሕሳይ፣ ኣብ ባር ክሪስፒ ዘሎ ንብረትን ኣቑሑን ናይቲ ትካል ዓሰርተታት ዓመታት ዝገበረ እዩ። እታ ባር ኣብ ግዜ መግዛእቲ ጣልያን ከም ዝተሃንጸት መጠን፣ ፈላሚ ዋናኣ ኢጣልያዊ ነበረ። ድሕሪ ገለ ዓመታት በዘራርባ ወይዘሮ ዮርዳኖስ፣ ሓደ ሓበሻ ነታ ባር ገዝኣ። ቅድሚ 60 ዓመታት ድማ ኣቦኣ ንወይዘሮ ዮርዳኖስ ኣቶ ካሕሳይ ሃይሉ ካብቲ ሓበሻ ኣብ 1958 ዓመተ ምህረት ከም ዝዓደግዋ ገሊጻትልና። ክሳብ ሎሚ ሓንቲ ኣቕሓ ከይተቐየረታ ከምኣ ኢላ ከም ዘላ እውን ትውስኽ። ኣብዚ 80 ዓመታት ግን እቲ ዝበዝሕ ኣቑሑታ ካብ ጠዋሉ ዝተሰርሐ ባንኮ ናይ ባር፣ መናብርን ጠዋሉ ናይ ማእከልን ኣስካፋለን ዓሌት ዕንጨይቲ ምስ ምዃኑ ኣይኣርግን ድዩ ዝብል ሕቶ ኢና ኣስዒብናላ ኔርና። ብጣዕሚ ኢና ንከናኸኖ፣ ጽቡቅ ጌርና ኢና ንሕዞ። ጥራሕ ንለኽዮ ከይባላሾ፣ ኮፓለ ገለ ንለኽዮ፣ ዋላ ሓንቲ ነቕ ኣይብልን እዩ ማለት እዩ። ምስ ናይ ሕጂ እሞ ሰማይን ምድርን እዩ። እዚ በቃ ብዘይ ታሽሙ እንዲ ተሰሪሑ፣ ብሓቂ እንዲ ተሰሪሑ፣ ዋላ ሓንቲ ነገር ከኣ ንሕናስ እዚኣ ጣውላ ወሲኽናላስ ኣይንብልን ኢና። ስጋዕ ሕጂስ ብኣ ኢና ንኸይድ ዘለና። ባንኮ ወላ ሕጂ ተሰቒልካ ተትፍትና ነይርካ ምገረመካ። ካልእ እዛ ናይ ኣማኑኤል ጠቐሳ ናይ ሃይለ ደብረጽዮን እያ። ሃይለ ደብረጽዮን ኩልና ከም ንፈልጦ ዓይነ ስውር እዩ። ግን ካብዚ ንጎኘ ከይዱ እሞ ኸዓ ኣገራሚ ዝኾነ መደብ እዩ ምጺልና። ደሓር ምናልባት ምስኡ ዝግበር ዕላል ኣብኡ ብሰፊሑ ክለዓል ይኸውን። እዚኣ ካብተን ዝመሰጣና እያ። ልዕሊ ኩሉ ኸዓ እቲ ድምፂ ንጹር መጺኡ። ልክዕ ከምዚ ኣብ ስቱድዮ ዘሎ። ካብ ስቱድዮ ውጻእስ ኣይመሰልን። ካልእ እዛ ናይ ገዲም ድምፃዊ ኣብርሃ ኣፍቅራና ዝበሃሉ ናይ ቀደም ኣባል ማትኣ ዝነበሩ። እዚኦም ኣቦና ሕጂ ብጽኑዕ ሓሚሞም እዮም። ክንረኽቦም ኢልና ምስ ከድና ሓሚሞም ኣለዉ ብጽኑዕ ካብ ዓራት ኣይንቀሳቐሱን እዮም ዝብል እዩ ሓንጎልና ነይሩ። እንተ ደኣ ካብ ኣፍ ደገ ጸኒሖምና ባዕሎም ካንቸሎ ንሶም መሲሉና። ሓደ ዓይነት እዮም ዝመስሉ። ቅርጾም፣ ገጾም፣ ቁመቶም፣ ድምጾም ከይተረፈ። እሞ እንታይ ደኣ ከምዚ ሰሚዕና ኢልናዮም። ትኽ ኣቢሎም ናብ ሓዎም እትዮምና ማለት እዩ። ንሶም እዮም መሲሎምና። ሕራይ፣ ናይ ሓደ ንእሽተይ ከነእትዎም ኢና፣ ሕራይ። ሕራይ። ኣብ ከረና፣ ኣብ ከረና፣ ናይ ጣቤናና። ኣብ ከረና፣ ኣብ ከረና፣ ኣብ ከረና፣ ኢልናየን ኣቤናና። የለን፣ ጥዕና የብለይን። ምስ ዕድመ ድዩ ዝተኣሳሰር እዚ ጥዕና ዘይምህላው ወይስ ብነብሱ እዩ? ጥዕና ብነብሱ እዩ። ክንደይ ጌርኩም ኣለኹም ኣቦ ኣብርሃ ዕድመ? 82። ኣሃ። ከመይ እዩ ዝገብረኩም ዘሎ ሕጂ? የለን። ጽቡቕ ኣለኹም። ውግኣት፣ ሕማም፣ ሕጂ ሕቖይ ብስርዓት የቕንዝወኒ ኣሎ። ክልቲኡ ሳንቡእ ተዓቢሰ። ቀደም እዩ ቀደም። ቀዳማይ ነገር ምስ ጥዕናይ፣ ካልኣይ ልበይ ምሳይ የለን። ኣእምሮይ ዘንቢሉ እዩ ዘሎ። ጽቡቕ ኣለኹን። በቃ እንታይ ክብሎም እየ? ኣቦይ ተፈሪ፣ ሓዎም። ወማባይ። ምዕባይ ኢኹም። ብ2 ዓመት እየ ዝዓብዮ። ሕጂ ብግምት እዩ እቲ ዕድመታትኩም? ኣነ ምስ ሰለስተ እየ ዝብል። መዓስ ምስካ 1933 እየ ተወሊደ ኣነ። ንሱ ኸዓ ብድሕሪ 2 ዓመት ተወሊዱ። ካልእ፣ እንታይ ነይራትና እዛ ጎብየ ዘምጻ 100 ኪሎ ወይ ኩንታል ዝምዘን፣ እዚኣ እውን ባዕሉ ዳህሲሱ ዘምጻ ሃይለ ኸዓ ፍልይቲ መደብ ነይራ ካብተን መሰጥቲ። ፈንጂ ኸዓ፣ ገዲም ተጋዳላይ ናይ ፈንጂ እውን ኣላ። ፈንጂ ብዘጋጠሞ ናይ ዓይኒ ጸገማት ዓይነ ስውር ኮይኑ ነይሩ ንዝተወሰነ ዓመታት። ዳርጋ ይምራሕ ነይሩ፣ ባዕልኻ ኺድካ ኢኻ፣ ኣነ እከለ እየ ገለ መለ ትብሎ። ሓደ መዓልቲ ክሓልፍ ከሎ መኪና ግን ጸዊዑኒ ማለት እዩ። ሕጂ ኣነ ክኣምን ኣይከኣልኩን። ምኽንያቱ ዓይነ ስውር ዝነበረስ እንደገና ክርእሲ ፍሉይ ነገር እዩ። በቃ እናሓለፈ ከሎ መኪና ጸዊዑና፣ እቲ ፍልልዩ ይረኣየካ። ሕጂ ዓይነ ስውር ነይሩ፣ ክርኢ ምብቅዑ ኢልና ኸዓ ኣብዚኣ ኣተኲርና ስራሕናያ መደብ ከኣ ጽብቕቲ ነይራ። ካልእ፣ ሓደገኛ ኣታኽልቲ ትብል ጽሕፍቲ ኩሉ ኣብ ቃለ መጠይቕ ጥራይ ከይከውን፣ እዚኣ ኸዓ ዳናይት ሰራሓታ እያ። እዚኣ ኸዓ ጽብቕቲ ነይራ፣ ብመብርሂ ኣሰንያታ። ዝኾነ ይኹን ተኽልስ ስቕ ኢልካ ክትሕዞ፣ ትቕንጥቦ ክሳብ ናብ ሞት ሓደጋ ዘስዕብ ዓይነት ኣቑጽልቲ ወይ ኣታኽልቲ ከም ዘለውን ዘነጸረት መደብ ነይራ። ካልእ እዛ ናይ ዮናስ ኣብርሃም ዝሰርሓ ጥምጥም ምስ ጸላኢ ትብል ከኣ ነይራሳ። እቲ ተጋዳላይ ንጸላኢ ቀቲሉ፣ ተቓሊሱ፣ ነታ ማይ ሒዝዋ እዩ ናብ ኣሃድኡ ዝመጽእ። ሕራይ ዝተመደበልና ሰዓት ኣኺሉ ኣሎ። ምናልባት ሒደት ደቓይቕ እየን ዝተርፋና ዘለዋ። ኣብ መወዳእታ ግን ዝመጽእ ሰንበት እውን ሓድሽ መደባት ንፍልም ስለ ዘለና፣ ክትሕልፍዎ ትደልዩ መልእኽቲ እንተ ደኣ ኣሎ ኮይኑ፣ ሕጽር ዝበለ መልእኽቲ ክትሕልፉ ዕድል ክህበኩም። ካልድ ብኣኻ ክጅምር። ኣብታ ክትሰርሐን ዝሓሰብካ እሞ ዘይሰለጣ እትብል ሕቶ፣ ዮናስን ኣማኑኤልን በብናቶም ተዛሪቦም ጸኒሖም። ኣነ ኸኣ ቁሩብ ቅር ትብለኒ ነገር ኣላ ኣብዚኣ። ብሕጂ እውን ክጽዕረላ እየ። ክጽዕረለን እየ። ብፍላይ ክልተ መደባት ኣለዋ ዝዝክረን ማለት እዩ። ሓንቲ፣ ኣብ ገሊኡ እቲ ሕብረተሰብና ናይ ምዕቃብ ባህሪ ኣለዎ። ኣክንዲ ምዝራብ እንታይ እሞ ክንዛረበሉ ኢና ነዚ ናይ ምባል፣ ከምቲ ዓንተወይ ዮናስ ዝገልጻ ዝነበረ ማለት እዩ። ሕጂ ሓደ ፍሉይ ተርእዮ ኣሎ። ጥንሲ ካብ ንቡር ግዜኡ ይድንጉ እዩ። ካብ ንቡር ግዜኡ ይድንጉ እዩ ክንብል ከለና ኣዝዩ ዝተናውሐ ዓመታት ዝጸንሓሉ ኩነት ኣሎ። እዚ ዝፈልጦ ሰብ ውሑድ ጥራሕ ክኸውን ዝኽእል። ሕጂ ከምኡ ዓይነት ኩነታት ኣብ ሃገርና ኣጋጢሙ ነይሩ። ብርግጽ ናይ 9 ዓመት ምድንጓይ ናይ ጥንሲ ዘጋጠመሉ ኩነታት ነይሩ ተባሂሉ። ሕጂ እዚ ኣገራሚ ነገር ስለ ዝኾነ ኣብ ኢንተርነት ኣቲና ፈቲሽና ብልክዕ ብሳይንስ ዝተረጋገጸ ኣሎ። ክሳብ 26 ዓመት ጥንሲ ዝደንጎያ ሞሮካዊት ብኣካል ኣላ ኣብዚ ዓለም። ሕጂ ነዚኣ ክሰርሓ ኢለ ብዙሕ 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 ዳርጋ ደይፈሓርናያ እምኒ የላን። እዚኣ ዘይሰለጠትና እያ ማለት እዩ። እዚኣ ክብላ ደሊ። ካልእ ኣብ ሓንቲ ናይ መወዳእታ ክብላ ዝደሊ ኣብዚ ናይ ሰንበት መደባት ኣማኑኤል ክገልጾ ዝጸንሐ ናይ ከም በዓል ፍጹም ዝኣመሰሉ ኣበርክቶ ኣዝዩ ወሳኒ እዩ። ተስፋ ገብር ካብቲ ናይ ዝሓለፈ ዝበለጸ ክንሰርሕ፣ ወላ እኳ ከምቲ ኣቐዲሙ ኣማኑኤል ዝገለጾ ብድሆታት ኣለና። ብርግጽ ነዚ ብድሆታት እዚ ከመይ ጌርና ሰጊርና ዝሓሸ መደባት ዝበለጸ መደባት ንሰርሕ፣ ንሕና ካብ ጻዕሪ ደው ኣይክንብልን ኢና። እቲ ሕጽረታት ክማልኣልና ኸኣ ንምሕጸን። የቐንየለይ። ሕራይ ዮናስ። ኣነ እንታይ እየ ዝብል፣ ንሕና ልኡኻት ኢና። እቶም ዝልእኹና እቶም ሰማዕቲ እዮም። ይልኣኹና። ሕጂ እውን እቲ መደብ እንተ ደኣ ሓይሉ ናይ ሰማዕቲ ተሳትፎ ሓይሉ ኣሎ ማለት እዩ። እንተ ደኣ ደኺሙ ኸኣ ናይ ሰማዕቲ እዩ። ጽቡቕ ኣማኑኤል። እቲ ኩሉ ማለትሲ ብዙሕ ሓድሽ ዝዛረበሉ ነገር የለን። ኣነ ከመስግን ጥራይ ዝደሊ መወዳእታ ሓደ ነቲ ግዜኡን ጉልበቱን ወፍዩ ኣብቲ መደባት ዝዋሳእ ዘሎ ዘይኣባል። ካልኣይ ደው ኢሎም ርእይቶታት ድህቡኻ ዓበይቲ ሰባት ኣለዉ። ሶኒ ሰንበት ምስ ኣቕረብካ እቲ መደብ ሶኒ ደው ኢሎም ኣብታ ትማሊ ከምዚኣ ደቕረብኩማ ከምዚኣ ክትኮን ነይርዋ፣ ኣብታ ትማሊ ከምዚኣ ደቕረብኩማ ኣዝዩ ጽቡቕ። ብሓጺሩ ስኒ ናብ ክልቲኡ ወገን ዝኣንፈተ ርእይቶታት እውን ካብ ሰማዕቲ ይመጸካ እዩ። እዚ ንባዕሉ እቲ ሰብ ምሳኻ ከም ዘሎ ዘርኢ ኣብነት እዩ። ሕጂ ኸኣ ነቲ ሰማዒ ሒዝካ ኢኻ እቲ መደባት ትቕጽሎ። ኣብ ቀጻሊ ኸኣ ከም ዝበሃል ዘሎ ኣርእስታት ኣብ ነፍሲ ወከፍ ገዛ ኣሎ። ጥራይ እቲ ሰብ ከነኣእሶ የብሉን። ኣብ ዓበይቲ ማስ ሚድያ ናይ ዓለም እንሪኦ መደባት ምስ ተሰርሐ እዩ ድዓቢ። ኣርእስቲ እንከሎ ኣዝዩ ፈኲስን ንእሽተይን እዩ። እዋ፣ ሕጂ ኩልና ኣብ ገዛናሲ ዝተፈላለየ ነገራት ኣርእስቲ ሒዝና ከም ዘለናስ ኣብ ግምት ነእትዎ እሞ፣ እቲ ርእስቲ ሽዑ ነቲ ጋዜጠኛ ደዊልካ በዚ ዝንገር ዘሎ ናብ ኦፊስ ድዩ ናብ ሞባይላት ደዊልካ እቲ ርእስቲ ትነግሮ፣ እቲ ጋዜጠኛ ሽዑ በቲ ዓቕሙ ናበይ ደረጃ የደይቦ ነቲ መደብ ንዕኡ ድግደፍ ይኸውን ማለት እዩ። ስለዚ እዚኣ እንተ ደኣ ቀጺላ እቲ መደባት ኣይጽንቀቕን እዩ፣ ኣይክውዳእን እዩ። ከምዚ እናበለ ንነዊሕ ዓመታት ክቕጽል እዩ። ኣነ ንሰማዕቲ እየ ዝላቦ። መወዳእታ የቐንየልና። ሕራይ ዝኸበርኩም ተኸታተልቲ መዘናግዕ መደባት ሰንበት ምስ ድምፂ ሓፋሽ ከምዚ ክትከታተልዎ ዝጸናሕኩም ዝመጽእ ሰንበት ኣባላት ሬድዮ ኑማ ሓደሽቲ መደባት መዘናግዒ ሰንበት ምስ ድምፂ ሓፋሽ ሒዞም ክቐርቡ እዮም። ድሕሪ ቀትሪ ከዓ ኣዳለውቲ መደባት ምስኦም ዝካየድ ዕላል ሒዝናልኩም ክንቀርብ ምዃንና በዚ ኣጋጣሚ ክሕብር ይፈቱ። ስለ ምክትታልኩም ኣዚና ነመስግን። ደጊመ ርሑስ ቅንያት በዓል ፋሲካ ብል። ሰያው ዳኣመተይ እንኳዕ መጻኽለይ ክጻወት እየ ምስ ደቂ ዓደይ። ሰያው ዳኣመተይ እንኳዕ መጻኽለይ ክጻወት እየ ምስ ደቂ ዓደይ። ሰያው ዳኣመተይ እንኳዕ መጻኽለይ ክጻወት እየ ምስ መሓዙተይ።